كخت سيفهم يوم تدحمنا عخي على المراية بحر زمناتي والكريم كان يوم كخت سيفهم يوم تدحمنا عخي أدقنا مريات بحر زمناتي والكريم كان يوم كخت سيفهم يوم تدحمنا عخي أدقنا مرية بحر زمناتي والكريم كان يوم كخت سيفهم يوم تدحمنا عخي عرق العيسى الذي تتحلي وبعرر بيسى الذي تحري صحن بليسى الذي تولي أبعم بليسى الذي أكلي والبينو مقرع وزحلت فتتتني بهم قدو صدق لي علي من نتوزى مسكري وينو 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 وصابك عندي حلال مريم لدهيتنا تنمد لدن تماليسو سكتنا تمسو كما خخرتاتري كدان كدير عندي حلال مريم لدهيتنا تنمد لدن تماليسو سكتنا تمسو كما خخرتاتري كدان كدير سلام تخطاتلتي نايزي channel كما يتخونوا تبوك تكونوا ناي وترو تمنيتنان بحقنانيو لومون كم وترو العلا قدا سنة زلو زبلنايو زيناتات حزنا لكم قريبنا لنا مجمريا نزا مأتوي درفي مسمعكم بزحات نبعات قصر كم زبلوكم يردانيو مهنياتو أنا كوميز قبرنتي ناي سورة درفتات مي 3-4 عمست درفي exactly نزا حجو مومنت زقلس بمخانيو everything نساتهم زقبروا زنبرس ممس جزية ممليش زمكر ممليش ترجم ناتو نانس رزمت كم تحقرايت مزمورنا يرترا كم معلتنا معلتي اتملختنا تا نانس رزمت لك اعتدرفتات دماكميو that's why دما energy زبكا moral زبكا نغدميت نخطمت مليس كحيل كان نختصرح مورالي زبكا ندادي زدرفتات زنب حق شعبيا هذا مستيرنا يتعوتوا اصوارنا تو زنبره زي مورالاوي سنت بابا سرحتنا تينيرو زي دما بزياده كدفعل له مورالنا حزبي حف كتبلت خوينكا you need to work on those things زي كم حدا حبي استراتيجي نايك قالسي ناي معباله ناي لوط مخانو كنفلت كنكلالنا لك ماكينه بزي ندادي تقعزنا حزب دما بزي مورال كنقسقس ايكلني راينا تو مسفلت كايو نابت راينا نخبصح مورال كتبك كلال لك درفتها دما سنت دما مورالنا حزبيو مورالنا حزب لعلك وسدخل نمريت كم زبط كقبر خل مورالنا حزب نتحت زهر مزلو سبات كنرينا نهايمانوت يخون نخاله كرويا من عبد الحريت هم دما كاب صلات مورالنا حزب يرترا مهرام زقبر زلون كرينا بعبيو نايلو مارسي ابزوبانا عباتو كرو زلو يختون ابي احمد بزح رستات تنكفلو كرويا كنفتنينا انتي علامه كلو يخل نابي قصو كطم تخل كم دما بدرجه عالم زقبر زنبره ابل اليرترا تراي زقبر زنبره وي ونا عناز مثلنا زنبره كابانا لعلي كفات ابكال زور زنبره نابانا دما استقبرن زقبر زلون كنركن فتنينا مجمريا ግን በዚያስ ከንጀምር ላይክ ግበሩ ሰፖርት ግበሩ ሳብ ሞዳታም ሳይጽንሑ ነዚ ቻነል ደግፉ ነዚ ጻዕርና ድማ አሐግዙና በልና let's start with this one. Just today there was a UN vote where the entire world, and I mean the entire world, when I say the entire world I don't mean what the US means when they say the international community, like a handful of countries that agree with the US whenever the US says the international community is united against Putin. What they mean is the US, Western Europe, maybe Australia, Japan, and that's pretty much it. The rest of the world doesn't count as the international community. When I say the entire world, I mean every single country on this planet opposes the embargo that the United States has imposed on Cuba for 6 decades now that has suffocated and ዝትሪዎ ዘለኹም ሓደ ካብቶም ናፃ ዝኾኑ ጋዜጠኛታት ወይ እውን ዓብ ድምፂ ነዚ ናይ ኣሜሪካ ዕብለላን ሓይልን ኣብ ምምካት ዓብይ ኣስተዋፅኦ ዝገብር ዘሎ ግለሰብን ኢንፍሉዌንሰር ፀላውን ሰብ እዩ ግሌን እዩ ዝበሃል እንታይ ዝብል ዘሎ ኣብዘን ዝሓለፈ ሒደት መዓልታት ኣብ ዩኤን ሓደ ዓብ ድምፂ ተገይሩ ነይሩ እዚ ድምፂ እዚ ንልዕሊ 60 ዓመት ወይ እውን ከባቢ 60 ዓመት ኣብ ልዕሊ ሃንቲ ሃገር ንእሽተይ ሃገር
ወሪዱ ዘሎ ሓፂናውን ኣረሜናውን ዝኾነ እገዳ ንኽልዓል መበል ክንደይ ግዜ ዓለም ምሉእ ብጀካ ክልተ ሃገራት ዓለም ምሉእ እዚ እገዳ እዚ ክልዓል ኣለዎ ብምባል ኣብ ልዕሊ ኪባ ወሪዱ ንዘሎ እገዳ ብፍጹም ረማሲ ዝኾነ እገዳ ንምዕላይ ኣብ ተሓተተሉ ኣሜሪካን እስራኤልን ኖኖ ኣይለዓልን እዩ ብምባል ዘሕዝን ግብረ መልሲ ብምሃብ ንዓለምና ናይ ብሓቂ ዘስደምም ታሪክ ዝተፈፀመሉ እዩ እዚ ምናልባት ኣብ ልዕሊ ኤርትራ ነዊሕ ዓመታት ዝቐፀለ ክኸውን ከሎ ኣብ ልዕሊ ኩባ ድማ ብመንገዲ ኢንተርናሽናል ኮሚዩኒቲ ዝተረኣየ እዩ ኣነ ሕጂ ናይ ኩባ ፍሉይ ቲፎዞ ስለ ዝኾንኩ ይኮንኩን ኩባ ማለት ኣብ ታሪክ ናይ ኤርትራ ኣዝያ ደመኛ ፀላይት ናይ ኤርትራ ክንብላ ንኽእል ኢና ንደርጊ ንኢትዮጵያ ብምዕጣቕ ናፅነት ናይ ኤርትራ ንክድምሰስ ዝፃዓረት ሃገር እያ ከምኡ ስለ ዝገበረትካ ግን እቲ ኣብ ልዕልያ ተገይሩ ዘሎ ቅቡል እዩ ወይ እውን ክትድግፎ ኣለካ ማለት ኣይኮነን እቲ ኣብ ልዕልያ ወሪዱ ዘሎ ጌጋን ስሕተትን ክልዓል እዩ ዝግባእ ምክንያቱ ዋላ እኳ ኣንፃርና እንተተሰለፉ ተመሳሳሊ ጭጉራፍ ናይ ኣሜሪካን መሻርክታን ድማ ኣብ ልዕሊ ኤርትራ እውን ብካልእ መንፅር ድሕርና ፅለና እውን ይቐፅል ስለ ዘሎ ኦኬ እንታይ ማለት እዩ ዝረአዩ ሕጂ ዓለም ክበሃል ከሎ መን እቲ ዓለም ዝበሃል ክንፈልጥ ኣለና ነዚ እንተደይተረዲዩካ ኣይኖ ገለገለ ሰባት ኣለው ነዚ ነገራት እዚ ክርድኦም ስለዘይከኣለ ውሕዳት ክርድኦም ስለዘይደልዩ ንኣጀንዶም ስለዘየገልግል ብዙሓት ግን እዚ ነገር እዚ ስለዘይተረድኦም እቲ ኣብ ልዕሊ ኤርትራ ዝወርድ ዘሎ ፀገም ኣይርድኦምን ወይ እውን ክርድኦም ኣይክእልን እዩ ካልእ ንኤርትራ ጥራይ ስለምንታይ ከምኡ ገብርዋ ኢሉ ዝኣምን ሰብ ኣሎ ንኤርትራ ጥራይ ኣይኮነን ንብዙሓት ሃገራት እዩ እተን ከምኡ ዓይነት ፀገም ዝወርደን ግን ፀገመን ህዝቢ ዓለም ከም ዘይፈልጦ ይዕበጥ እዩ ትሽግር ራይዋ ሕጂ ኣብዚ ክንርኢና General Assembly for 32 years in a row. The entire international community has voted to oppose this illegal US blockade. On the 30th of October of 2024, 187 countries in the UN General Assembly voted to call for an end to the US economic commercial. ኣብዚ እንታይ ትሪኡ ኣለኹም 187 ሃገራት እንኮላ ኤርትራ ሓዊስካ እገዳ ኣብ ርእሲ ኩባ ዘሎ ክልዓል ኣለዎ ብምባል ድምፆም ኣስሚዖም 187 ሃገራት ካብዘን ኩለን ሃገራት ክልተ ሃገር ቀያሕቲ ኮይነን ዘለዋ እቲ ሓደ እስራኤል እዩ እቲ ካልኣይ ድማ ኣሜሪካ ይበሃል ክልቲኦም እገዳ ክቕፅል ኣለዎ ብምባል ነቲ ምረት ነቲ ስቃይ ናይቲ ህዝቢ እዚ ገዳ እዚ መንግስቲ ንክቅይር እዮም ኣተኣታትዮሞ መንግስቲ ክቅይር ከም ዘይክእል ግን ተደጋጋሚ ተረጋጊፁ እዩ ልዕሊ 40 ዓመት 50 ዓመት እገዳ ጌርካ መንግስቲ ክቅየር ተዘይኪኢሉ እቲ ህዝቢ ዝብደል ዘሎ ማለት እዩ ህዝቢ ኢኻ ትሃርም ዘለኻ ንህዝቢ ኢኻ ተሳቀ ዘለኻ እቲ ዕላማ ግን ኤግዛክትሊ መንግስትን ህዝብን ፈላልዮም ኣይርኢዎን እዮም መልሓሶም ንኸፀብቑ እዮም ነቲ ህዝቢ ኮነ ሓልየሉ ኢና ንመንግስቲ ጥራይና ክንኣል ንፍት እንዳለና ዝብሉ ሽጣራ እዩ ተርጀምሎም ሽጣራ ቴክኒክ እዩ ነቲ ህዝቢ ኣንፃር መንግስቱ ንክላዓለሎም እሞ ንክልትዮም ንምጥፋእ ክጥቀምሉ ዝደልዩ እምበረይ ንህዝቢ ከም ዘሳቀዩ ዘለዎ ይፈልጥዮም ኣብ ልዕሊ መንግስቲ ተዝኾን 10 ዓመት 5 ዓመት ምዝገበረካ ከምዘይ ኢለም ስራኻ ክትጎትፈ እዩ ዝግባእካ ንሳቶም ግን ነቲ ህዝቢ ክርምስዎ ሃገር ንከይትምዕብል እቲ ህዝቢ ንከይሓልፈሉ እቲ ህዝቢ ፅቡቅ ሂወት ንከይሕልፍ ይትገዳ ዝግበር እዚኣ ንፁር ጌርኩም ራእይዎ ሓደ ሃገር ዝበሃል 3 ባእታታት ኣለዎ ነዘን 3 ባእታታት ፈላሊኻ እንተሪኢኻ ሃገር ኣይኮነን ህዝቢ መንግስቲ ሰራዊት እዚኦም እዮም ሃገር ዝበሃሉ 3 እዚኦም ተገዲፍካ እዮም ሃገር ኣይኮነን ሓዲኦም ተዘየለ እዚ ሃገር እዚኣ ናፅ ሃገር ኣይኮነትን ንኣብነት ሰራዊት ኣለካ ህዝቢ ኣለካ መንግስቲ ግን ዝተገዘተ ኮይኑ ናፅ ሃገር ኣይኮነትን ከምኡውን መንግስቲ ኣሎ ህዝቢ ኣሎ ሰራዊት መጋበርያ ናይ ካልእ ኮይኑ እሰይ ስለዚ 3 ባእታታት ናፃ ዝኾነ ሓይሊ ዝተዋሃደ ሓይሊ እንተለዋ ጥራይ ሓያል ሃገር ትበሃል መንግስቲ ህዝቢ ሰራዊት 3 እዩ ነዚ 3 ድማ እዮም ክመቕልዎ ዝፍትኑ ነቲ ሰራዊት ኣንፃር መንግስቲ ከም ዝኸውን ህዝቢ ኣንፃር መንግስቲ ኣንፃር ሰራዊት ደው ከም ዝብል እዚ ድማ እዚ ንሪኦ ነበርና ኣራዊት ሰራዊት እዩ መንግስቲ ናይ ህግደፍ ጭፍራ ናይ ህግደፍ እዩ ንሃገር ተመሓድራ ዘሎ እቲ ሰራዊት መጋበርያ ናይ ኩስተ እዩ እቲ ሰራዊት መንግስቲ ኣየገልግሎን እዩ ዘሎ ኩሉ እቲ ታክቲክ እንታይ እዩ ነዞም 3 ነገራት ንምብርራስ ንምብትታን እዩ እቲ ስትራቴጂ ግን ኣብ መወዳእታ ነቲ መንግስቲ ንምቁፅፃር ነቲ ሃገር ንፀጋታታ ንምቁፅፃር ዝጥቀምሉ ታክቲክ ምዃኑ እምበር ንህዝቢ ዝሓልዩ ነይሮም ተዝኾኑ ነቲ መንግስቲ ጥራይ ዝእግድ ነቲ ህዝቢ ግን ከትሕን ዝኽእል እውን ምገበሩ ኣይገብሩን እዮም ግን ንቐፅል commercial and financial embargo against Cuba. Only 2 countries voted against this resolution, that is in support of the blockade. The United States and Israel. I made a map here that shows just how overwhelming this vote is against the US blockade. ኣብዚ እንታይ ክንርኢና ንብል ዘለና እታ እስራኤል እገዳ እንተዝኾኑ ነይራ ብዓለም ቁፅሪ ሓደ እገዳ ክወርዳ ዝግባእ እታ እስራኤል ትበሃል እያ እስራኤል ኣበይ ኣላ ትሪእዋ ኣለኹም ዶ
مبزحتو ما يتريوان يهم زلو ترى هاجر وين سلزي كونت أزيو عقيد زغون هاجر سلزغون كتري يتخلنيها نالبات بكباب جبتي تتميتكم نيش تيك أي كتريهم سيتها إسرائيل بحال بدرجة عالم كتري غلها انتينا نرزلنا زين كل التهاجرات بفلايت إسرائيل تزغف الجف تفتم زلا الجدان تزعنون تنصلون عايز جبانيرو جن أي قبرون يمنعه بنتعارو نمن يمز قبرو نتن مساكين هاجر زي كجبر كله جن كم زي فلوت ويون نست منجستي زي استوعلوا اللي زولو قلا قلا خي مسلكم بتكزارة بخلو كابت تكبراتهم اتي قبر ملسم كم زحزن دم رايب زي. The government all just makes the people in Cuba have miserable lives and face constant generation-long deprivation. And here's what he said. So the vote happened today in the UN on the Cuba embargo. You know what the vote was? Yeah, it was a predictable vote in line with past votes. Yeah, exactly. But just for the record, let's say. تاخويني سغالتك نرد عينات كالا حزب عالم كم عينات برايا خلو خل نحنا قنا قد شنانيو تهزبك ساقك خلالو تهاجر دما كتر مسكت كلالو اتيت استراتيجي بحكي سقاينا يزبي دسعو زلو ولا حنت زقرب نجر يلن نحنا دما استراتيجيناتنا لنا مالتيو امريكا بفصم حلنا زي بالله هاجر مخانا تفلطوا تقول لكم تو بوليتيكا حزب امريكا كتصرفي تغلنا ايدو يبلونا بزي بوليتيكا امريكا فورين بوليسي امريكا بفصم اتزخفه كان زلوا يا بلد سبات ذات ذكروا تقول لكم It was 187 to 2, one abstention. I am aware. The one abstention wasn't even a Pacific Island nation; it was Moldova. Yeah, I'm aware of the So long history of UN votes on this matter. Yes. Okay. So, at what point, though, are you guys going to realize that the entire world, with the exception of you and Israel, thinks that the embargo is a really bad idea and should be stopped? No, I think we are quite clear. انتايس كيف لله ما سيخ خردعكم علم ملو نتسي لكم كم زليلوا بعلم ملو سي بجاكاهم من إسرائيل كالم ساهم كم زي اللي يردعكم على ديلو علم ملو كاباهم تهدم كم زلا أبناء إسرائيل قداي كون كله تمساس حالي قداينا فلسطين أبالنت مهابديو مثلا هي تو ستيت سولوشن نخطط بردي قال علم ملو بحادة تدمج الله أمريكان إسرائيل انت رايم ترفوي حدا أوروبا حجروا ثم أوروبا كحدوا من أمريكا ما نتابزي لأن نرزق لنا بحفشة أمريكا كند من تاي كاب عالم استنس على كايدا كم زلوا قفعناتا تجودناتا علم ملو بس بعالم ملو فليت والله تي يو إن زبهال دماغ ساعتندي حقوق استسبرت كالمخانون فلت علينا زعبا الجدا من البات نكوباس ولا زوار ده فلويد نقاس أنا نكوباس لزلنا يكونن الجدا بريزنتنا يرترا بمرت كزارب كلها بسمعه. It's the sick mind of hegemonistic powers. It's sick because why impose sanctions? What is the legality of imposing any sanction? What is the morality of imposing any sanction on any nation? It's a big question mark. It's not only sanctioning Eritrea, but sanctioning all those who uphold their independence and sovereignty. If they don't like you, they will impose sanctions. سيك مايند مالت حموم رئيس زقبر راح يزيلوا هذا سب حموم رئيسي حموم حلنا أنت اللي وز قبريو حقاوي زخون يكون لولا وهجر نخال هجر كجد مسل يبلون بزخون يكون من قدي كتجد أي تخليها تجد هذا ما نحنت هجر ترى يكونن نخلنا هجرات نتهجر زخون نجر كتجبر كم زي تخليهم جرما من البات تقانزا سنه أنت جزيرة رخيبك نجركمي تكفى تتنقل عزيز حزن مخانو إذا ما بخلت نجر كن ريو كن كلالنا صبوا يركم كذكروا منتان أسرع عمد قد ملومي قبل الحزب إيرترا تأوج زنبرون أبزو وانزي صبوا يرنا كنذكرون كنستماقرون زقبانا نجراتنا له because تاريخ كل جزء نات تجاجم زخيد نجر سلزغنة أستوعب الكاميرا أيون مجنزابون العلا قد. They will try to cripple your economies. They will try to incite conflict. They will try to destabilize and interfere. And they have no moral or legal high ground to come and intervene or even impose sanctions on any nation. So, ab ورح عسرت إلى 30 حدن 13 كلتن زقات أما تاريخ نمذكار أقداسيو زيد ما زي سنع فورم بزبل شم أمونغو إثيوبيا أبتعت مرحنة ملزيناوي عمر البشر ناي السودان كمدما تناي يمن زنبرة من يشمو شما يذكركونا اللغابزي سلستيوم حدا كيدان جيروم تألام هذا ما تايو نيرترا نمرخماش صنع زخونة أسوان كبان نيرترا تنفاس كم زي بالله زخونة يكون أتاون وزعين كلوا كم زي كل جبت كان نيرترا بمحز منقسنا مغيار رجيم تشينجز بالاستراتيجية أمريكا نمتكبار زعل لما كنتاتي نيرو
ጽቡቅ ጌርካ ምዝካር ንምስውዓል ሰለስቲዮም ኣብ ዝዋን እዚ መንግስቶም የለን ንሶም የለው መለስ ዜናዊ ንሱ ዝመርሖ ዝነበረ ህወሓት ካብ ኣዲስ ኣበባ ተቐልዑ ንመቐለ መፅኡ ጥራይ ዘይኮነ ኣብ መቐለ እውን ስለ ዘይቀረቦ ንሓትሕዱ ይባላዕ ኣሎ ልክዕ ከም ካንሰር ማለት እዩ ሰው ንሓትሕዱ እናተባልዐ ዝኸይድ ዘሎ እዩ ዑመር አልበሽር ዝመርሖ ዝነበረ መንግስቲ ናይ ሱዳን ፈሪሱ ጥራይ ዘይኮነስ እቲ ዝኸፈ ውድቀት ናይ ሃገር ንርኢ ኣለና ልክዕ ከምኡ ድማ ኣብ የመን ዝነበረ መንግስቲ ብፍጹም ሱሩን ሰራውሩን ተመንቂሱ ጥራይ ዘይኮነ ንሱ ተቐቲሉ ጥራይ ዘይኮነስ እቲ ናይ መንግስቱ ዝኾነ መሰረት ተረፉን የብሉን ታይ ደሬና እዚ እቲ ተንኮል ዝገብር ዝነበረ ኣብ ርእሱ ተጠምጢማ ከም ዝተመለሰቶም ሰለስቲዮም ሃገራቶም ኢትዮጵያ እውን ኣብ ዝዋን እዚ ኣይትብላዕ ኣይትስተካብ ካልኦት ዳተሓይሽ እምበር ዘላቱ ሕንፍሽፍሽ ኩሉ እዚ ኣብ ልዕሊ ኤርትራ ክገብርዎ ዝሓሰቡ እዩ እዚ ከዓ ሓደ ካብቲ ክርዳኣና ዘለዎ እዩ ምናልባት እቲ ምረጥ በዚ ቃላት ናይ ፕሬዚደንት ኢሳያስ ጌርኩም ስምዕዎ ንምዝካሩ ታሪክ ስለ ዝኾነ እዚ ፅቡቅ ገይሩ ሰነድ ክግበረሉ ፅቡቅ ገይሩ ኣብ ርእሲ ነፍሲ ወከፍ መንእሰይ ከኣቱ ክኽእል ኣለዎ እዚ ታሪክ እናተደጋገመ እዩ ዝኸይድ ብሕጂ እውን ኣይመፅን እዩ ክንብል ኣይንኽእል ኢና ብፍላይ ኣብ ልዕሊ ኤርትራ ዝግበር ሕማቕ ኣጀንዳታት ምስትውዓልን ካብኡ ድማ ክንምሃር ክንክእል ኣለና ኩናት ኣይኮነን ተኣውጁልና ቁጠባዊ ዲፕሎማሲያዊ ፖለቲካዊ ናይ ፀለመ ደማሜርካ እቲ ኩናት ትሪኢኻዮ 15 ዓመታት ንምኽርዛዝና ዳርጋ ናይ ልምዓት መደባት ከም ዘይነተግብር ዝኾነ ነገር ክንገብር ከም ዘይንኽእል ኣእምሮናን ኣካላትናን ዓቕምናን ጅሆ ከም ዝተሓዝ ኩሉ ግዜ ኣብ ጭንቀት ከም ነብር ዝዓለመ ኩናት እዩ እዚ ናይ ዓቕምና ምዝራቕ ወይ ዓቕምና ናይ ምምፃይ ሸርሕታት ኖ እዚ ቁጠባ ከይምዕብል ናይ ወርቂ ኣታዊታት ከይርከብ ናይ ከምዚ መሰለ ምዕባልያ ከይማእልያ ዘይብሎም ሕቶታት ኣሎ ሓደ ካብኡ ዓቕሚ ሰብና ምዝቋቕ እዩ ትእውጅ ኩናት ፀኒሑ እዚ ኩሉ እዚ ሓደ ብሓደ እንዛረበሉ ነዊሕ ግዜ ዝወስድ ግን ብኣጠቃላሊ ፈለማ ኣይተገራህናን እዚ ኩሉ ዝግበር ዘሎ ሸርሒ ንምንታይ እዩ ንምቕያድና ብኣካልን ብእምሮን ንምቕያድና ጅሆ ናይ ቴንሽን ወይ ናይ ወጥሪ ኮይና ክንነብር ኣብኡ እንተኣቲኻ ፀልማት ጎዳና እየ ብኣጋ ግን ኣብ ከምዚ ኣመሰለ ወጥሪ ክንኣቱ ይብልና ልውላውነትና ተደፊሩ ቀፃሊ ሃራስመንት ቀፃሊ ምትውኽታኽ ቀፃሊ ሸርሕታት ይካየድ ኣሎ ንሕና ማዝና ብንጹር ፈሊጥና ኣብኡ ረጊፅና ክንከይድ ክንክእል ወታደራዊ ኩናት ኣይኮነን እዚ እቲ ታሪክ ኩሉ ግዜ ኣብ ልዕሊ ኤርትራ ወሪዱ ዝነበረ እቲ መንግስቲ ብትክክል እውን ክዛረበሉ ይከኣለን ዘሎ ክሳብ ሕጂ ሓቂ ንምዝራብ እቲ ክበድ ናይቲ እገዳ ዝወረዶ ከምቲ ኣብ መፅሓፍቲ ወይ እውን ከምቲ ዌብሳይታት ናይ ዓለም ዝወሪዱ ዘሎ ኣይኮነን ኪንኡ ዝኸደ ናይ ኤርትራ ኣብ ልዕሊ ኤርትራ ወሪዱ ዘሎ እዚ ከዓ ሞራል ናይ ህዝቢ ንኸይትንከፍ ራዕዲ ንኸይፈጥር ልክዕ ከምቲ ህዝቢ ካብቲ ሃገር ንኽወፅእ ኩሉ ነገር ፕሮፓጋንዳ ዝግበረሉ ዝነበረ እቲ መንግስቲ ወሪድዎ ዘሎ ፀገም እንተተዛሪቡ እውን ብዝገደደ ተስፋ ብምቑራፅ እቲ ተሪፉ ዘለውን ክሃድም ስለ ዝኽእል እዚ ነገር እዚ ክሕባእ ከም ዝተመረፀ መረዳእታ ኣለና ኣነ ንፁር እዩ ድማ እቲ ዕላማ ምስ ግዜ ግን ኩሉ ኩነታት እናተቐየረ ይመፅእ ስለ ዘሎ ክንርዳእ ከነስተውዕል ክንክእል ኣለና ሕማቕ ዝገብር ጉድጓድ ንኳዓትያ ከም ዝበሃል ኩላቶም እቲ ጉድጓድ ንኤርትራ ዝኳዓትዎ ባዕሎም ድቕድቕ ኢሎሞ ማለት እዩ ሰለስቲኦም ቶም መራሕቲ ንኤርትራ ንምርኽማሽ ዝሰርሑ ነዚ ንምግባር ድማ ሚልዮናት ገንዘብ ዝተዋህቡ ሰለስቲኦም ኣይበልዕዎ ኣይሰተይዎ ንሶም ዝመርሕዎም ህዝቢ ድማ ናብ ዓዛቕ ትጉሒፎሞም ኣፍኮርስ ፅቡቅ ይገብሩ ስለ ዝነበሩ እዚኣቶም የጣቅዕሎም ንኤርትራ ጥራዩ ዲክታተር ዘለዋ ሕማቕ መንግስቲ ዘለዋ ይብሉ ነይሮም ሰለስቲኦም ንነዊሕ ዓመታት ኣብ ስልጣን እዮም ነይሮም ንኤርትራ ንምዕፃው መጋበርያ ስለ ዝነበሩ ግን ዕድመ ስልጣኖም ፅቡቅ እንጆይ ንክገብርዎ ገይሮሞም ድሕሪኡ ግን ኩነታት ናይ ኤርትራ እናተቐየረ ምስ መፀ ንኩላቶም ቀቀላዕናቶም በብመድረኾም ክቕልዑ ጀሚሮም እዚኣ ድማ ከም ታሪክ ወትሩ ክንዝክራ ኣለና እስከ ንስማዕዮም ኣሜሪካ ክሳዕ ክንዱ ድያ ጨካን ኮይና ገለ ናብ ኣሜሪካ ንክጭክን ሓንጎሉ ዘይፍቅደሉ ሰብ ስለ ዘሎ ካብ ኣሜሪካውያን ስምዕዎ ምናልባት ነቶም ቲፈዞ ናይ ኣሜሪካ ብጣዕሚ ሕሩር ዘብሎም ካብኣቶም ንላዕሊ ኣሜሪካውያን ክዛረቡ ከለኹ ትግርኛ ትዛረብ ድሕሪ ኮንካ ወይ እውን ኤርትራውን ድሕሪ ኮንካ
ካባኻን ላዕለ ኣሜሪካውያን ኣሎ ፍቶ ወፅላዮ ናልባት ዜግነት ኣሜሪካ ክልዋካ ኸልዩ ኣሜሪካ ትብላ ሓንጎልካ ቦታ ሒዛ ክትህሉ ትኽእል እያ ካባኻን ላዕሊ ኣሜሪካውያን ኢና ዝብሉ ክዛረቡ ከለዉ ስማዮ Invoke the war in Ukraine. Absolutely, surely. And we'll do the same with Taiwan. And we'll lose any war that happens, but maybe the world will end also over this stupidity. And the people in Washington are stupid, I'm telling you. I know them. Professor Jeffrey Sachs say ብላሎ መራሕትና ኣብ ዋሽንግተን ዲሲ ዘለዉ ደናቑር እዮም ይብሎም ኣሎ ስቱፒድ እዮም ይብሎም ኣሎ ምስ ዝኾነ ይኹን ድማ ኩናት ክጅምሩ ዝኽእሉ እዮም ኢሎም ንዩክራይን በዓልና ኢና ጀሚርና ንታይዋን ኢልና ንቻይና ክንሃርማ እንደለልና በዓልና ኣብ እስራኤል ዝግበር ዘሎ ናይ ኣሜሪካ ፍሽለት ምዃኑ ናይ ኣሜሪካ ዕንደራ ምዃኑን ኣብ ልዕሊ ኣፍሪካ ናብ ካልእ ዓለም ኩሉ ዝግበር ዘሎ ዕግርግር ውፅኢት ናይቲ ሕማቕ ፖሊሲ ናይ ኣሜሪካ ምዃኑ ኣሜሪካዊ ሊቀ ሊቃውንቲ ዝቁፀር ፕሮፌሰር ናይ ኮሎምቢያ ዩኒቨርሲቲ ፕሮፌሰር ጀፍሪ ሳግስ ይኮም ዝብል ዘሎ And I just read an unbelievably stupid article in an unbelievably awful journal called Foreign Affairs by, what's her name? First name I don't remember. Carlin is her second name. Oh my God. It's about how we have to prepare for the next war. I don't think the word diplomacy is mentioned one time. So the first thing is, John says, Professor Mearsheimer says, yeah, China can't defeat us, we can't defeat China. But China could annoy us, and it will annoy us more if China's the hegemon of East Asia. So we have to prevent China from being the hegemon of East Asia so that the United States is the only hegemon in the world, the only regional hegemon. What a thing to do that could provoke nuclear war. And I said, but John, that could lead to war between the U.S. and China. Yeah, it's actually likely. Or it's possible, he says. Maybe we could avoid it, but it's quite possible. I said, no. You take the expected value of total annihilation, it's got to ብሓፈሻ እንታይ እዮም ዝብሉ ዘለዉ ኣሜሪካ ነቲ ምስ ቻይና ይኹን ምስ ካልኦት ሃገራት ዝግበር ዘሎ ወጥሪ ናቱ ደራኺት ንሳ ምዃናን ዲፕሎማሲ ዝብል ቃል ገዲፋ ኩሉ ነገር ብሓይሊ ክትፈትሖ ትፍትን ከም ዘላ ኣብ ዋሽንግተን ዘለዉ ስኮላርስ ፖለቲከኛታት ይኾኑ ንዓታቶም ዘማኽሩ ዘለዉ ስኮላርስ ብጀካ ንኩናት ተራው ኩናት ካብ ዘይኮነ ኒኩለራዊ ኩናት ብምብጋስ ንዓለምና ከጥፍ ዝኽእል ከም ምርጫ ክተጥዎን ክዛረቡሉን ጀሚሮም ከም ዘለዉ እዚ ኸ ሓደ ካብቲ መርኣያ ናይቲ ውድቀት ናይ ፖለቲካዊ ኣካይዳ ናይ ኣሜሪካ ምዃኑ እዩ ዝነግር ፕሮፌሰር ጀፍሪ ሳክስ ብዘይገድስ እንታይ ዓይነት ፖለቲካ ፍልሊ ኣለና ምስ ቻይና ይኹን ምስ ካልኦት ሓይላት ሃገራት ኮፍ ኢልና ክንዘራረብ ክንክእል ኣለና ዲፕሎማሲ ቻይና ድማ ፀላኢትና ኣይኮነትን ክንምንታይ መወዳድርትና ዋላ ገለ ንብል ኣለና ቻይና ውድቀት ናይ ኣሜሪካ ትደሊ ሃገር ኣይኮነትን ራሻ ውድቀት ናይ ኣሜሪካ ትደሊ ሃገር ኣይኮነትን እናበለ ዝምጉት ኣሜሪካ ውድቀት ናይ እዘን ሃገራት ትደሊ ዘላ እምበር እዘን ሃገራት እዚኣተን ውድቀት ናይ ኣሜሪካ ዝደሊ ኣይኮናን ኣሜሪካ ከላውን ክረብሑ ዝኽእሉ ክዓብዩ ዝኽእሉ ምዃኖም ዝኣምኑ እዮም ኣሜሪካ ግን ዚሮ ሳም ስለ ዝኾነ ትፅወታ ንሳተን ተወዲቐን ጥራይ ሓያል ክትከውን ትኽእል ስቂላ እንድሕር ከይዳ ክትወድቕ ምዃና እዩ ዝርዳኣ ዘሎ እዚ ድማ እቲ ዝተበከለ ተሓሳስባ ሓደገኛ ተሓሳስባ ለኪመካ ክጠፍእ ከይርከብካ ንኸለኻ ለኪመካ ክጠፍእ ዝብል ዘሎ ኣካይዳና ንርኢ ዘለና ከምዚ ምሻሎ ኣብ ገለገለ ጉዕዞ ፍቅሪ ትርዮም ካባኻ እንተተፈልየ ነብሰይ ክቐትል እየ ወይ ንዓኻ ክቐትል እየ እናበሉ ዘፈራርሁ ልክዕ ከምኡ ዓይነት ኣካይዳ ናይ ኣሜሪካ ኢና ንርኢ ዘለና እንድሕሪ ንሕና ቀዳሞት ዘይኮይንና ተለኻኺብና ክንጠፋ ኣለና እዚ ዓይነት እዩ ካልኣይ ኮይንና ክንነብር ኣይንኽእልና እዚ ከዓ ቀንዲ ሓደገኛ ኣካይዳ ንብሎ ዘለና እዩ ኣሜሪካ ትፍቶ ትፅላእ ኩነታት ግን ከምቲ ዘላቶ ትቕፅል ከም ዘይኮነ ካልኦት ሊቃውንቲ ክዛረብዋ ከለዉ ድማ ንስማዕ ላይክ ምግባር ሰፖርት ምግባር ኣይተቋርፁ ልዑል ትምህርቲ ኢና ንወስድ ዘለና ኣብዚ respond to the rise of such a strong organization, unsurprisingly with a typical Western superiority complex. Representing the worst of these attitudes was the Secretary General of NATO, Mark Rutte, who was quoted saying, BRICS is a very obscure, disordered clique. Don't take it too seriously. It includes India and China, so what could ever... ኣብዚ ናይ ብሪክስ ዋዕላ ዝግበር ዘሎ ዝነበረ ኣብዚ እዋን ምዕራባዊ ዓለም ኮምፕሊትሊ ቆልነጭ ከም ዝኾነ ኢና ንርኢ ዘለና እታ ንሳቶም ክንፅልዋ ዝሓሰቡ ራሻ ببزحات هجرات تخبيبات راح يكون سرعة الكبر كوها بس لزرايو هاي توعد الله من الزبون دايزي سلزي نتي بريكس بهال كنا أسوق كقناة سبوا أشكال على العلي تعبيز اللي وزربك زاربين عن رزلنا زناينيت وحلا في زل حج تايب لالو بريكس بهال زل حدا ما أظن زي ساعته ترقم زي بلو جروب مخانو ترقم زي بلو ويون زقنا لو تخمس زي كل مخانو متين فلتينو شاينا الراشا بحدث لزلوا أبو تسألاتي الراشا ننو هندن
ቻይና بحد ስለዘለዋ ይብላሉን ህንድ ባዕሎም ናጠወቁ ምስ ቻይና ነብላ ስለዘለና ክልተ ዚኦም بحد ኮይኖም ሓንቲ ክስብሩ ይኩሉን እዮም ስለዚ ትርጉም የብሉ ብምባል ናይ ንዕቀት ቋንቋ ናይ ትዕቢት ቋንቋ እዮም ዘረሙ ዘለዉ ኩሉ ግዜ ድማ ትዕቢት ናበይ ተወዘካ ናብ ውድቀት እያ ተምፃእካ ንሱ ቁጠባን ይኹን ወታደራዊ ዓቕምናቱ እቲ ኤውሮጳ ዝበሃል ከመይ ኢሉ ይርመስ ኣሎ ናይ ኔዘርላንድ ፕራይም ሚኒስተር ዝነበረ ንሃገሩ ዝኾነ ይኹን ለውጢ ከምፃኣላ ዘይከኣለ ድማ ናይ ኔቶ ገይሮም ኣለዉ እንትርፈን ኩናትን ዩክሬን ምሕጋዝ ካልእ ፖሊሲ ever come out of this. It's quite the bold statement, but of course this didn't age well. It's the same type of Western arrogance that has resulted in China leapfrogging the US the past 15 years to now dominate almost every aspect of modern technology. Ironically, during the summit, China and India reached a historic settlement, ending hostilities along their border and vowing to strengthen their friendship through BRICS. In addition, with the presence of Indonesia, Malaysia, Thailand, and Vietnam in this partner category, ኣብዚ እንታይ ንርኢ ኣለና ሓደ ነገር ካብቲ ክርአ ዝርአ ዘሎ ኣብዚ እዋን እዚ ብሪክስ ዝበሃል ብሪክስ ማለት አንድ ሕቆናቱ ኤስያ እዩ ከምንምንታይ ናይ ላቲን አሜሪካ ናይ አፍሪካ ሃገራት ኣለዋ ንበል አንድ ሕቆናቱ ኤስያ እዩ ቭላድሚር ፑቲንን ፕሬዚደንት ሺ ናይ ቻይናን ስትራቴጂክሊ ዝፃወትዎ ዘሎ ንብሪክስ ሓይሊ ናይ ኤስያ ዘበን ናይ ኤስያ ንምፍጣር እዩ ራሽያ ንባዕላ ዝዓበየ ክፋልናታ ምስ ኤስያ እዩ ዝራኸብ ምስ ኤውሮጳ ዝራኸብ ንእሽተይ ክፋልናታ እዩ ዝዓበየ ክፋልናታ ምስ ኤስያ እዩ ዝራኸብ ስለዚ እዛ ዘበን እዚኣ ዘበን ናይ ኤስያ ንምግባር እንታይ ገይሮም ኣለዉ ልክዕ ተንዛዓበየ ሃገራት ኣብ ዘለዋ ራሽያ ጥራይ ወፂኻ ቻይናን ህንድን ክልቲኦም ኤስያውያን ሱፐር ፓወርስ እዮም መን ከወሲኾም ኣለዉ ኣብ ልዕሊኦም መጀመርያ ታሕቲ ዘለዉ ሃገራት ዓረብ ነዳዲ ዘለዎም ኢትዮም ነይሮም ኢራንን ኢማራትን ኢትዮም ነይሮም ሕጂ ድማ እንታይ ገይሮም ማሌዥያ ቪየትናም ኣብቲ ፓርትነርስ ኮይነ ዘለ ማለት ማሌዝያ ቪየትናም ኢንዶኔዝያ ከምኡውን ታይላንድ ኣርባዕተ ጃየንት ዝኾነ ካብቲ ኣዝያን ዝበሃላ ሪጅን ንቻይናን ህንድን ወሲኽካ እተን ዝዓበያ ቁጠባ ዘለወን ኣብቲ ዞባ ንዓኒ ኢትዮም ኣለዉ ብዝሒ ህዝቢ ብዝሒ ፀጋታት ብዝሒ ዕቤት ዕዳጋ ከምኡ ድማ እቲ ዝበለፀ ቁጠባ ዘለወን ሃገራት ተኣኪበን ኣለዋ ራሽያን ቻይናን ህንድን ተወሲኽካ ኣለን እዚኣተን ንበይነን ፍርቂ ዝበዓለም እየን እቲ ካልእ ኩሉ ተደማሪ እዩ ኢትዮጵያ ድዩ ግብፂ ገለመለ ተደመርቲ እዮም እዚኦም እቶም ኣብ ኤስያ ዘለዉ እዮም እቶም ዝዓበዩ ሓይልታት እቲ ብሪክስ ድማ ሓይሊ ናቱ ኣብዩ ዘሎ ኢማራት ኣገዳሲ እዩ ስዑድያ እውን ኣገዳሲ ነይሩ ግን ስዑድያ ድሕርሕር ብላ ኣሎ ግን ኦፊሻሊ ሕራይ ወይኖ ኣይበለን ኣሎ ናይ ኣሜሪካ ፀቕጢ ከምኦም ዝገብሮም ዘለዉ ድማ ቻይናን ራሽያን ፅቡቅ ገይሮም ስለ ዝፈልጡ ይፀቕጥዎም እየ ኣለዉ ናይ ስዑድያ ድሕረት እንታይ ምዃኑ ተረዲዎም ስለ ዘሎ ንቐፅል እጅብ ዝንራ Indonesia, Malaysia, Thailand, and Vietnam in this partner category, it implies that BRICS, already dominant in Asia due to China and India's membership, will become the leading power in this region. Of course, if you listen to Western media, you'll hear a message that BRICS is an organization that is anti-West. But this claim is too simplistic and untrue. Just take it from the words of the former Egyptian foreign minister. Why is it that when we do something, it's considered to be anti-West? We're not looking for an anti-anybody group. We're trying to work together as much as we can and to ensure that we and others have multiple options. China's president echoed the same sentiment in his opening statement. BRICS is not an exercise of asking countries to take sides, nor an exercise of creating bloc confrontation. ብሪክስ ሕጂ እቲ ምዕራባዊ ሚድያ ነቲ ብሪክስ ብምንታይ ክገልፆ ዝፍትሕ ዘሎ ፀረ ኣሜሪካን ፀረ ምዕራባዊ ዓለም ምዃኑ ንሳቶም ግን ከመይ ይኮና ንሕና ንብሎ ንሕና ኣንፃር ዝኾነ ይኹን ኣይኮና ንሕና ብሓደ ተኣኪብና ዘራኽበና ረብሓ ስለ ዘለና ናይ ካልኦት ብካልኦት ከይተዘወርና ረብሓና ቁጠባና ንግድና ንኽነሳልጥ ትገብሮ ዘለና ውድብ እዩ ንኤውሮጳ ይኹን ንካልእ ዓለም ከነፅል ኢሉ ዝተገበረ ከምዘይኮነ ስለምንታይ ግን ኣሜሪካን ኤውሮጳን ከምብሉ ናቶም ሓሳብ ኩሉ ግዜ ናይ ተነፅሎ ስለ ዝኾነ ኩሉ እቲ ዝገበርዎ ኢንስቲትዩሽንስ ንካልእ ዓለም ንምንፃል ዝጥቀምሉ ልክዕ ከምዚ ኣብ መጀመርያ ዝረኣናዮ ቪድዮ ዓለም ሙሉእ ኩባ ካብ እገዳ ክንትሕና ኣለዋ ክብሉ ከለዉ እንታይ ኢሎም ኣለዉ ሰብ ኣሜሪካን እስራኤል ኖኖ እቲ እገዳ ክቕፅል ኣለዎ ኢሎም ኣለዉ ሕጂ ድማ ከምኡ እዚአን ሃገራት ግን ከመን ኣይኮናን ንሳተን ንረብሐን እየን ዝኸዳ ዘለዋ እቲ ረብሓ ድማ ኣብ ምንታይ ዘተኮረ እዩ ኣብዚ ንስማዕ እቲ ኣሜሪካ ውይ ዘብላ ዘሎ ኤውሮጳ ዳርጋ ናይ ኣሜሪካ መጋበርያ ስለ ዝኾነ እዮም ዝዛረቡ ዘለዎ እምበር ናቶም ሓሳብ ከምኡ ስለ ዝኾነ ይኮነን ኣብዚ እዋን እዚ እቲ ናይ ኣሜሪካ ኤሊት ኤስያውያን ድሌቶም ክገብሩ መሰሎም እዩ ነይሩ ግን እቲ ናይ ኣሜሪካ ድምፂ ንዑ ምድጋም ስለ ዝኾነ ኣብዚ ስምዕዎም እንጂ has effectively told other nations, it's our dollar, but it's your problem. Have you ever wondered why so many countries are suddenly trying to move away from the US dollar? For decades, the dollar has been the king of global trade, but recently, things are starting to shift. Countries are exploring alternatives, and it's not just because of one reason. There are quite a few big factors at play. From political tensions and sanctions to the rise of stronger regional currencies, many nations are rethinking their dependence on the dollar. ከምዚ ንሪኦ ዘለና ኣርቲክል ድሕሪ ኣርቲክል ኣብዚ እዋን እዚ ዓለምና ካብ ዶላርን ካብ ናይ ኣሜሪካ ዕብለላን ትወፅእ ከም ዘላ እዮም ዝነግሩ ዘለዉ
እዞም አርቲክልስ ወይ እዞም ሚድያ ድማ ናይ አሜሪካ ደገፍትን ናይ አሜሪካ ሚድያታትን እዮም እምበር አንጻር አሜሪካ ናይ ቻይና ይኮንኩን ዘምፃልኩም ዘለኹ በዓል ቻይና በዓል ራሻ ዝብልዎ ካሊእ ድሓን ንሱሲ ፕሮፓጋንዳ ይብልዎ ድሓን ንሶም ንምድንሃር እዩ ናይ ምዕራባዊ ዓለም ሚድያ እዩ ዝነግር ዘሎ እቲ ጉዳይ ካብ ግዜ ናብ ግዜ እና ረሰነ ይኸይድ ከም ዘሎ ዓለም ካብ አሜሪካ እና ተኣልየት ክትከይድ ከም ትደሊ ዘላ ባህግን ድሌትን ከም ዘለዋ ኢና ንርኢ ዘለና እዚ ድማ ጠጠው ከብልዎ ከምዘይክእሉ ዘሎ እውን በዓላቶም ብዝፈጥርዎ ዘለዎ ፀገም ዝፍጠር ዘሎ ምዃኑ እቲ ዶላር ማኒፕሌት እናገበርዎ እገዳ ባዕሎም እናገበሩ ክኸዱ ከለዉ ኣብዚያ ስምዕዎ ተመሊስኩም undermines trust in the dollar as a global currency. He made it clear that Russia didn't willingly abandon the dollar or choose to fight against it. Instead, they were blocked from using it due to sanctions. As a result, Russia had no choice but to explore alternative financial systems and currencies to protect its economy. The movement towards global de-Westernization is accelerating, and in the long term, it's going to heavily influence the future of the US dollar. I'm going to break down exactly how BRICS will change the US dollar status as the global reserve currency. But first, I want to tell you about today's video sponsor, Kalshi, to take a look at the biggest announcement of the BRICS summit and show you exactly how it will change the entire global financial system in the future and heavily influence the role of the US dollar. Up until now, when making payments across borders, So ከምዚ ንሪኦ ዘለና እቲ ሓደ ካብቲ ካብ ብሪክስ ዓለም ሙሉእ ትፅበዮ ዘላ እቲ ፔይመንት ሲስተም ወይ እውን እቲ ስዊፍት ዝበሃል ዘሎ ንኣሜሪካ ድሌቱ ንክገብር ንድሌቱ ንክእግድ ዘኽእሎ ዘሎ ጉዳይ ንሱ ምዃኑ እዩ እቲ ብሪክስ ድማ ኣልተርናቲቭ ናቱ እንተ ከምፅእ ክኢሉ ኣብኡ ተሰማሚዖም ስለ ዘለዉ ንሱ እቲ ሓደ ካብቲ ቀንዲ ኣገዳሲ ፍጻመ ዝኸውን ዘሎ This is why the US dollar is the world's global reserve currency. Every country needs dollars to send international payments around the world. But of course, there is a major risk, as the US government has been steadily increasing economic sanctions every year. If your country does not fall in line with the US government, you will be cut off from the SWIFT network. There is no greater example of this than the sanctions imposed on Russia, and the US government restricting thousands of Russian banks from accessing SWIFT. But all of this will change with the creation of BRICS Clear, a settlement and clearing system for trade between So እዚ ሓደ ካብቲ ኣብ በዓል ብሉምበርግ ዝወፁ ዘሎ ኣርቲክልስ ኢና ንርኢ ዘለና ራሽያ ፑሽስ ፎር ብሪክስ ክሊሪንግ እዚ ክሊሪንግ ዝበሃል ዘሎ ባንክታት ንሓትሕዶም ትራንዛክሽን ንክገብሩ ከኽእል ዝኽእል ማለት እዩ እቲ ብሪክስ ዝበሃል ልከ ከምዚ ናይ ስዊፍት ሲስተም ብሪክስ ካብኡ ዝበልፅ ክገብር ይኽእል እዩ ካብኡ ዝበልፅ ብፍላይ እቲ ኤምብሪጅ ተባሂሉ ዝነበረ እቲ ዝበለፀ እዩ ነይሩ ግን ኣሜሪካ ንዕዑን ካንስል ጌራቶ ኣም ፕሪቲ ሹር ቻይና ሓድሽ ሶፍትዌር ወይ ሓድሽ ነዚ ንምግባር ዓቕሚ ከም ዘለዋ እቲ ብቅዓት ከም ዘለዋ ብሪክስ ግን ብመንገዲ ብሪክስ ተማኺሉ እንተተገይሩ ግን እቲ ዝበለፀ ይከውን እቲ ዝበለፀ መሳርሒ ድማ ንዓለምና የድልያ ከም ዘሎ ንፈልጥ ኣለና ኣሜሪካ ትኸዶ ዘላ መንገዲ ኣይኮነን ንዓና ንኣሜሪካውያን ስጋት ፈጢሩሎም ዘሎ ናይ መወዳእታ ናይዚ ኢንተርናሽናል ዜና ቀሪበ ስለ ዘለኹ ንምርጫ ናይ ኣሜሪካ ዝምልከት እስከ ንርአ ሓደ ካብቲ ኣገዳሲ ኣርእሲ ዘሎ ድማ እዚ እዩ ኦኬ ምርጫ ናይ ኣሜሪካ ኣብ ናይ መወዳእታ መዓልታት ተሪበፂሑላ ኣብ ዘሎ Elon Musk is preparing for a Trump victory. He backs the Republican candidate, and now he's working on policy prescriptions for the next US president in the hope and belief that it will be Donald Trump. Now, Musk, as you know, is a billionaire entrepreneur, the man who chases big ideas like electric cars and rockets. But he's got a new one now. Elon Musk wants to tackle America's debt problem. He says he has a plan. He can reduce America's expenses by $2 trillion. Listen to this. You're being taxed. All government spending is taxation. So whether it's direct taxation or all government spending, it either becomes inflation or it's direct taxation. Your money is being wasted, and the Department of Government Efficiency is going to fix that. እንታይና ንርኢ ዘለና ኢሎን ማስክ ኮምፕሊትሊ ኣብዚ ምርጫ ሙሉእ ብሙሉእ ኢዱ ኢትዩ ከም ዘሎ ኢና ንርኢ ዘለና ምርጫ ናይ ኣሜሪካ ዳርጋ እቲ ዝረሰነ ደረጃ ይበፅሑ ዘሎ ኢሎን ማስክ ብገንዘቡ ብጉልበቱ ብግዚኡ ብኩሉ መንገዲ ብኩሉ እቲ ዘለዎ ፕላትፎርምስ ንዶናልድ ትራምፕ ንምምራፅ ኩሉ ዝከኣለ ይገብር ከም ዘሎን ኣብ ገለ ከማን ኢሉ እንተደይ ተመሪፁ ዶናልድ ትራምፕ ዲፕሬሽን ከጋጥሞ ከም ዝኾነ እዩ ዝነግር ዘሎ ኣብ ቢዝነሳት ናቱ እውን ብዙሕ ችግር ከጋጥሞ ምዃኑ እዩ ዝነግር ዘሎ ስለዚ ኢሎን ማስክ ብኩሉ ካርድታቱ ትራምፕ ክዕወት ኣለዎ ኢሉ ኣትዩ ዘሎ ንዑ ንምግባር ድማ ክሳብ $100 ሚልዮን ሓጊዙ ከም ዘሎን ልዕሊ እቲ ገንዘብ ድማ ብጉልበቱ በቲ ናቱ ዘለዎ ፅልዋ ብኤክስ ዘለዎ ፖስቲንግ ገለመለ ዳርጋ ሙሉእ ብሙሉእ ኣብቲ ፖለቲካ ናይ ኣሜሪካ ተኣልዩ ኩሎ ሓንቲ ካብቲ ዝብላ ዘሎ ዝበዝሕ ህዝቢ ኣሜሪካ ክቕበላ ዝኽእል ዕዳ ናይ ኣሜሪካ ብ2 ትሪልዮን ንባጀት ናይ ኣሜሪካ ብ2 ትሪልዮን ከጉድሎ ይኽእል ይብላ ኣሎ ዓንዳራ ካይዳ ናይ መንግስቲ ኣሜሪካ ጠጠው ከብሎ ከም ዝኽእል ብወቂዕ ክዛረብ ጀሚሩ ኣሎ ብዙሓት ኣሜሪካውያን ድማ ክቕበልዎ ጀሚሮም ኣለዉ ምክንያቱ ልዕሊ 35 ትሪልዮን ዕዳ ዘለዎ ሃገር ክቕፅል ስለ ዘይክእል እዚ ጉዳይ እዚ ድማ ኢሎን ማስክ ጥራይ ክዕርዮ ዝኽእል ምክንያቱ ካምፓኒታት ናቱ መለለይ ታርጋ ናተን እንተሎ ኤፊሽንሲ ወይ እውን
زيد اللي جنزب أب زيد اللي بوتا بزي متفايو. And he has a point. As of today, the US owes over $35 trillion. It's unsustainable debt. According to Elon Musk, the US pays $1 trillion as interest alone. $1 trillion every year as interest. That's more than America's defense budget, by the way. Musk says that taxpayer money is being wasted and he can help reduce this wastage by as much as $2 trillion. Now, a quick reminder, Elon Musk is not on the ballot in this election. He's not on the ticket. He's not even contesting for a seat in the US Congress. Yet, he's sounding more and more like a candidate in the election. He's been actively campaigning for Donald Trump, not just as a star campaigner, but also as a major donor. Musk has poured in millions into Trump's campaign, more than $100 million to be precise. He's been giving out $1 million checks to voters. እንታይ ዝበሃል ዘሎ ኢሎን ማስክ ብኩሉ ካርታቱ ልክዕ ከምዚ ንምርጫ ዝሳተፍ ዘሎ ፖለቲከኛ ይሳተፍ ዘሎ እዚ ከዓ እንታይ እዩ ክሳዕ ክንደይ ኣብዚ ምርጫ እዚ ተኣሊኹ ከም ዘሎን ነቲ ካምፓኒታት ናቱ ድማ ልዑል ኣገዳስነት እዩ ዘለዎ ዶናልድ ትራምፕ ተዓዊቱ ካምፓኒታት ናቱ ብጣዕሚ ቦስት ክገብራ ምዃነን ዶናልድ ትራምፕ ተዓዊቱ ቁጠባ ናይ ኣሜሪካ ጃምፕ ክገብር ከም ዝኽእል ዘርኢ ምልክታት ኣሎ ብፍላይ ኣብ ስታክ ማርኬት ኢንቨስት ጌርኩም ዘለኹ ናተይ ተምሃሮ ድማ ናይ ብሓቂ ዶናልድ ትራምፕ ልክዕ ዕወት ክትምነዩ ኣለኩም ፖርቶፎሊዮ ናትኩም ክውስኽ እዩ ቢካዝ ስታክ ማርኬት ንኢሎን ማስክ ከምኡ ንዶናልድ ትራምፕ ይፈትውዎም እዮም እታ በንፃሩ መን ኢኻ ትብላ እታ ካማላ ሃሪስ ቀታሊት ናይ ቁጠባን ቀታሊት ናይ ቢዝነስን እያ ትበሃል ምክንያቱ ብጀካ ኩናትን ዕግርግርን ፎሬን ፖሊስን ካልእ ነገር ንቁጠባ ዘበራብር ነገር ክገብሩ ይክእሉን እዮም ልክዕ እቲ ጆ ባይደን ዝገብሮ ዘሎ ንሱ እዩ ክቐፅል ወላ ሓንቲ ካብኡ ዝፍለ ፖሊሲ የብላ ንዓለምና ናብ ሕንፍሽፍሽ እትይዋ ዘሎ ፖሊሲ ናይ ጆ ባይደን እዩ ልክዕ እቲ ናይ ጆ ባይደን ቫይስ ፕሬዚደንት ናቱ እያ ክትቅይር ተትኽእል ብዙሕ መቐየረት ነይራ ክትቅይር ኣይትኽእልን እያ ነቲ ዘሎ መሊሱ ከም ዝንህር እያ ክትገብሮ ናብ ሳልሳይ ኩናት ዓለም ከም ትኸይድ ክትገብራ እያ ስለዚ ናይ ሆፕ ኣብ ኣሜሪካ ዘለኹም ስምዒታት ናትኩም ገለመለ ኣወጊድኩም ትክክለኛ ውሳኔ ንዶናልድ ትራምፕ መሪፅኩም እንተወሓደ ንሓደ 2-3 ዓመት ዕረፍቲ ንክንረክብ ዶናልድ ትራምፕ ድማ ናይ ኣሜሪካ ጉዳይ ስለ ዝምልከቶ ንበዓል ኤርትራ ሰላም እውን ክንረክብ ንኽእል ኢና ክርስዓና ይኽእል እዩ ፅቡቅ ክገብረልና ይብለኩም ኣሎ ክርስዓና ተኽእሎሉ ተርዲኹም ሎ ዶናልድ ትራምፕ ብዛዕባ ዓበይቲ ነገራት ክሓስብ ክርስዓና ዘሎ ተኽእሎ ዓብዪ እዩ ኤርትራ ድማ ካብ እንተተረሲዓ ካብ ኣሜሪካ ዝበለፀ ፀጋ ካብ ኣሜሪካ ክትረኽቦ ትኽእል ኤርትራ እንታይ እዩ ክትርስዓ እንተኽኢላ ጥራይ እዚኣ ዘክርዋ ኩሉ ግዜ ኤርትራ ካብ ኣሜሪካ ፖለቲካ ናይ ኣሜሪካ ክትረኽቦ ትኽእል ዝበለፀ ሓገዝ ደገፍ ገለመለ ኣይኮነትን ኣሜሪካ ክትርስዓና ክትክእል ኣሎ ብዛዕባና ክትሓስብ ክትክእል የብላ እምበር ፅቡቅ ነገር ኣይትፅበን እያ ኤርትራ ስለዚ ዶናልድ ትራምፕ ድማ ኩሉ ግዜ ካልእ ነገራት ስለ ዘለዎ እቲ ፖሊሲ ናቱ ኣብ ሕማቕ ዘተኮረ ከይከውን ይኽእል እዩ ብፍላይ ድማ ነቲ ፎሬን ፖሊሲ ናቶም ንክቕይሮ ኣብ በዓል ኤርትራ ፍሉይ ስትራቴጂ ክኽተል ዘይኮነ ኣትሊስት ካብ ሳልሳይ ኩናት ዓለም ንዓለምና ከጥሕና ስለ ዝኽእል promised him a role in his future administration. And we're going to bring Elon in. Anybody can land a rocket the way he landed that sucker. Coming down, they said, oh, it's going to crash. It's going to crash into the gantry. I said, oh. And then those engines kicked in and the fire and the flame starts pouring out of the left side and starts pushing it over. So Donald Trump and Elon Musk comes alkum sa for sure ይብላ ኣሎ ኣብ ፖለቲካ ደኮነ ስልጣን ክቦይ ማለት መንግስቲ ሓደ ነቲ ናይ መንግስቲ ብልሽውና ዝዓሊ ነቲ ዘየድሊ ገንዘብ እዚ ኩሉ ስግጢር ዝኾነ ኣካይዳ ዝገብር ዘሎ ፌደራል ኤጀንሲስ ንዑ ሰሪስካ ነቲ ታክስ ኣብ ኣሜሪካ ዘለኹም ድማ ፅቡቅ ህይወት ክህልወኩም ይኽእል ኣትሊስት ታክስ ናትኩም ክጎድል ይኽእል እዩ ማስክ እንድሕርቲ ስልጣን ተቐቢልዎ ምክንያቱ ካብ ታክስ መንዚዖም ወሲዶም ኣብ ኩናትን ኣብ ዕግርግርን ከምኡ ድማ እዚ ኩሉ ናይ ግብረ ሰዶማውያን ኣካይዳን ገለመለን ኣብ ምትግባር እዮም ዝጥቀምሉ ዘለዉ እቲ ገንዘብ እዚ እንተተኣልዩ ብዙሕ ነገር ክጎድል ይኽእል ኸውን ግን ኣይ ቲንክ እቲ መንግስቲ ናይ ኣሜሪካ እናደኸመ ወይ እናንኣሰ ተኸይዱ እዚ ኩሉ ዝገብሮ ዘሎ ክፋእ ክጎድል ይኽእል እዩ ኣብ ዘድልዩ ነገራት ላይ ከተኩር ይኽእል ኸውን ምናልባት እዚ እውን ፅቡቅ ነገር ኢና ዓለምና And it comes down to those big beautiful arms hugged it like you hugged your child. He's entertaining. Clearly, Trump is impressed by SpaceX and Elon Musk. Perhaps he's hoping that Musk can use some of that rocket science to make America's debt disappear. And Elon Musk seems eager to take on the challenge. Earlier, he proposed a government efficiency commission, a body to rein in government spending, a government efficiency commission. This is just a proposal. No such commission exists at the moment. But Musk is acting like he's already in charge of it. These are commonly used to funnel money into election campaigns. Musk بس دوغاي نباتي ماسك كل زكالة إلى ماسك كل زكالة يقبر كم زلون تعاون كمالا هاريس ون بليونات كم بعد بيل جيتس عمسلو بليونات جنزب مليونات جنزب يبوا خم زلون أما نقول مليونات بليونات ودر دما
من يكعوت كسينا غنرينا تسفانا قبرانا كمناتي مركز عين توري دونالد ترامب كعوت يزدلي كاب كمال هاريس السوق حيش كم زخر زبل كم جمالني أنت تي عبد تسفا كاب كلهم كن قبراين خلينا زي ما سلتنا مهربا على الميديا حجي بزعبا زوبانا بفرلاي بوغن إثيوبيا متي زول نجارات حدا بحدا كرينا زدما مستوعب زليو جزي كم زلنا على الكل ما زكونتات بخليلو كرزخل كم زي كونه كم فلت علينا هذا كابتن تقاملو زلو تاكتيك دما زي مثل سمعوا كما يقرب حزب إثيوبيا نمر سنسان يتقاملو خمسة لو نزكونتات 1.2 ሚሊዮን ካሬ የቆዳ ስፋት ከ120 ሚሊዮን በላይ ህዝብ ባለቤቷ ኢትዮጵያም የመተንፈሻ በር የላትም። ምጣኔ ሀብታዊ እድገቷ ቢፋጠን ሰራዊቷ ቢፈረጥም ህዝቧም ቢሰለጥን መተንፈሻ የባህር በር ያላገኘች እንደሆነ የባለህበት እርገጥ አዙሪት ውስጥ ትከርማለች። ኢትዮጵያ የባህር በር አልባ ሆና እንድኖርችባቸው እንታይም ዝገብሩ ዘለው ናይ ኢትዮጵያ ኩሉ ነገር ህዝባ ብስ ህዝቢ ከም ዘለዋ አባይ ሀገር ሙኻና ቁጠባይ ምዕብል ከም ዘለው ኩሉ ዝንታዩ حولنا إثيوبيا نمحقواس جن بس كلنا حلو جن عجانا تاني لعل بس خي كيد بسن كتاب دق بحرسينا توزلا عدل كم زي بلان حوارون أبسط وقت كيد محروقة يجبر الله كم زلون قال سبات الله زنا إثيوبيا نجار ترى نجار يكو قال زبل ترى نجار تزغون مليونات جنزبين بس جرام له سوم ناس بروباغندا ترى سل زي كوني perception نعمره نسوات كتير كتكلم لك بنتعرو يرتاود مالك أنك حتى جبر خلاله من البات أبي أحمد حدث معي كبافو من تاع العام يبصهم زلغوز كصوماليا قتلو ذا سكند بيجست صومالي population ያላት ሀገር ናት ኢትዮጵያ ወንድሞቻችን ናቸው ከሶማሌ ጋር ምንም አጀንዳ የለንም እኛ አጀንዳችን ኢኮኖሚያችን እያደገ ነው ህዝባችን እያደገ ነው ከምጽዋ እስከ ሶማሌ 5000 ኪሎ ሜትር ነው ሲሾሩ ትልቅ ሀብት ነው ልናለማው አልቻልንም ሌሎች ናቸው ከሌላ ቦታ መጥተው እንደፈለጉ የሚያደርጉት أزي سبزي حدا نجر كرداكم زلوا انتهي تبزلوا نحن بسومال سقم يبلاني بل تعمل حسو وش تحد دقيق تتصرر زربايات تزرب زلا تتصرر زلا شو دحر سوماليا بس حزب الصومال زلنا نحن هنا يبلالو سلم انتهي واي زين بعلو حطي سلم انتهي سومالويا بسومال عقا سومال بحلنا سومال زلوا حقرالو سلم انتهي سوماليا أبو خالد طويلو نفسه زخانة تاريخ الله شن شاته 270 أمانكو سوماليان إثيوبيان زنبرة كوينا ما بقول سوماليا ومريء إثيوبيا كم زعت ويز نكر زي أمانكو بنا أمانكو سوماليان زلوا تاريخي سوماليان دما أرتي ما زلوا يا معلتهم تسبيل زلوا قداي نسلك دفع ناسنا توار أقدر سيكون نابز قداي زي دوبات حاجة تغير زلوا كل اللي وزبل أمناتوني بلينا نابن نملسج كاب باز جميركا تبحر كاب باز جمر ديز مسلو كاب كارورايز جمر كنا يرنو whatever ناتو أتصابع كاب باز جميركا كسب سوماليا زلوا كباب حمش الشخص خون أفتق بحر له كم تيز دلنا ما أي تتكمل له نات كان يخاط كماله نتهذبي نعوز مسلو خجبري أما بعد وي نازس ماني كنقرأ نتي أفتق بحر نخينا لمع غيرنا زلوا قدام أي مخنيا إثيوبيا تبع الحجر عندار بوليسنا تاي نا إثيوبيا عندارا كايدايو ني إرترا نغمي تخيت أسرع زلوا بر إثيوبيا سقطت عليها بس ما عملا من قدام تتجرم نيرا إرترا ترجع كلام بس هنير السومن مسناوتهم أكيدان زخدو زلوا زفتروا زلوا نغتل تيجي زربا فقر خمس زلوا سلام خمس دلي زرب زلوا جن بقمت كهن دام كلام إيش يأكسس garanti ستون إني كفرسن كل كم تفعلاتشو تلك سلون كانت تسمعوها يعني أنت فريسنا كلها هاتهم كتافيهم حاول كم عجوك فريس كاغا إذا حج قال سبعة مسلو كم بزبلة وحقيكم بس حزب الله أنت فريس كنت غينا أنت في هنا يرترى شن شاته بنت ناس عن حدا نكت ماليني فريس كاوكا من قصته كتبتيني كما خاب سلطان كفيلو حديد زقبر زنبرة زفكر زنبرة زعفر زنبرة ترموزنا إذا من نفسه كتف يعني يرترى قال ما لازم زنبرة كو كما خاب بنينو فاريتا إلى هدي ما سبع جون كفيل له تاريخنا نسخانت فريس كان تقوينا إيرترا شكر زكاة ما وين سوماليا أنا كزار رايكل إيرترا سي إثيوبيا فريسا no problem تفرس تتحنس إيرترا صلوات زي نتوم أوروبيين كتفرارهم تخلي خاهم نابلكا ما هني عادوا سدتني هاد كسدل كوينا إيرترا جن كم زبها ديلين فرس أي تفرس نعاقز ملكت زي جنتايو نسبات نكت تسعنا نخجبري no كتفرس تغلي that's your thing إيرترا يكون تفرس كذا لا نسخة إذا كل شيء قبل زود ما أبتعدني أخبركم دليل يرن كيرسع
እንታይ ዝብል ዘሎ ኩሉ ዝብሎ ዘሎ ولا حد شكر كم سلسلة يكون زيادة راح تردوا مسير ترى كوينات وجوه يجلس سلسلة يكون نتي أبوشتو أقاتي موزلو ودك فحبت النايت تزبي أب حد نجر لكم صو كل زجات موزلو سجبنا إثيوبيا وشتو زجات موزلو بسنك أفدق بحر مسانو غيرك شط أصلا دفت زلّي سلسلة تزبي إثيوبيا سجمك أفدق بحر سلسلة سأنك أنا دما مفتوح كم سألك أقولنا يكون يزبل زلّو زيادة تعمل اقتناعها ما تزحزن نسلطانو كبل نولدوتات زغصل نهزبي بريم ووش يزقبر زلو حتى تأمرو يزقبر زلو سلازي تزبي ساقامي قالك كفالنا يتهاجر ساقامي سنك زي مقربات هاجراتي بمبال نين كبل كم زغونا نايتسبي من دقي حانس كم زغونا ጥያቄያችን ይሄ ነው። ይሄ ጥያቄ የገባቸው አሉ፣ ያልገባቸው አሉ፣ እንዲገባቸው የሚጠይቁ አሉ። የኛ ስራ ማስረዳት ነው። ከኤርትራም ይሁን ከጅቡቲም ይሁን ከሶማሌም ይሁን ከኬንያም ይሁን ለኢትዮጵያ የሚያዋጣት ሰላማዊ ጉርብትና ነው። ለኢትዮጵያ የሚያዋጣት በሰላም በሰጥቶ መቀበል አብሮ ማደግ ነው። ጥንቃቄ የሚያስፈልገው ግን ከእንግዲህ በኋላ ኢትዮጵያን ኤክስትራክት እያደረጉ ኢትዮጵያን በእንትን ሰፈር እያባሉ መኖር አይቻልም። እንደዛ አይቻልም። ኢትዮጵያን አክብሮ የኢትዮጵያን ጉርብትና ወዶ ከኢትዮጵያ የሚደረግ ጥቅም ማንኛውም ነገር ካለ በደስታ ችግር የለውም። በምዝበራ ግን መሆን የለበትም። ስንታይ ዝብል ዘሎ ትመልሓሱ ናይ ሰላም ምስ ጎረባብቱ ሰላም ክሓንፅ ከም ዝደሊ ኩሉ ግዜ ግን ኣላት ስለጂ እቲ ዘረባናቱ ሰላም ስለ ዝደሊ ይኮነን እታ ሰላም እንተዝደልያ ነይሩ እዚ ፈኸራዛ ይመድልየን ነይሩ ሰላም ስለ ዘይደሊ ግን ዓለም ንኸይትኹንኖ ዝጥቀመሉ ዘሎ ታክቲክ እዩ ስለዚ እንታይ ይገብር ዘሎ ደሊካ ዝኾነ መንጎ ክኸይድ ይብናቶ እምሮ ተደም ኣለኹ ሰላም ኢና እንደልና በለ ንኸይክሰስ ወይ እውን ገለ ተፅዕኖ ንኸይወርዶ ዝጥቀመሉ ዘሎ ታክቲክ ዳ እምበር ዕላማናቱ ንኻልኦት ሃገራት ንምፍራሕ ዝጥቀመሉ ቋንቋ ምዃኑ ክንፈልጥ ክንክላለን እዚ እቲ ፀገም ኣብዚ እዩ ዘሎ ገለገለ ሰባት ኣለዉ ከምኡ ተበለኮ ገለ ስ ብጣዕሚ ሲሪየስ ዝኾነ ዘረባ ምዃኑ ክነስተቐል ክንክል ኣለና ኩሉ እዚ ድማ ንኬንያ ንጅቡቲ ገለ ዝጠቅስ ዘሎ ናብ ኤርትራ ጥራይ ኣተኪሩ ንኸይበሃል ኢሉ እምበር እቲ ዕላማ ናበይ ምዃኑ ፍሉጥ እዩ ማንም ኤርትራዊ ዝፈልጦ እዩ ዘረባ እዚ ናብ ሶማልያ ናብ ኤርትራ ቀንዲ ኸማ ናብ ሶማልያ ይኮነ ናብ ኤርትራ ዘተኮረ እዩ ትዘረባ ናብ ኤርትራ ዘተኮረ እዩ ትዘረባ ንኤርትራ ይትምፍርራሕ ዝጥቀመሉ ንኻልኦት ሓንቲ ክገብሩ ይኮኑን እዮም ከም ንሪኦም ዘለና ዓቕቢ ስለዘይብሎም ኣይኮኑ ክገብሩ ስለዘይደልዩ እቲ ክፋእ ናቶም ናብ ኤርትራ ጥራይ ኣይዶን ስለምንታይ ከም ኮይና ይርዳእንን እያ እቲ ሓይሊ ናቶም ኤርትራ ትድርዕሞም ግን ህልኽ ስለ ዘለዎም ድዩ ወላ ሕዱር ፅልእ ስለ ዘለዎም ናብ ኤርትራ ገፆም ዘጠምጥ ምክንያት ኣሎ ኣብ ደገ ባሕሪ እኮ ባይ ዴፊኒሽን እቲ ናቱ ዘረባ ንጅቡቲ ባዕሎም ከም ዝሃብዋ እዮም ዝነብሩ ጅቡቲ ናይ 99 ዓመት ሊዝ ንፈረንሳይ ከም ዝሃብዋ 99 ዓመት ሊዝ ናቱ ናይ 50 ዓመት ናይ ክንደይ ሊዝ ገይሮም ንጅቡቲ ንፈረንሳይ ከም ዝሃብዋ እዩ ዝንገር ስለዚ ዝግብኦም ባሕሪ እሱ ነይሩ ንኤርትራ እኮ ብወቅዒ ፈሪሙ ትመሊሊክ ዝበሃል ይቦም ነቲ ምኒሊክ ግን ንፈረንሳይ ክቦም ከሎ ንጅቡቲ ሊዝ ከም ዝሃቦም ከም ክራይ ገይሩ ከም ዝሃቦም ስለዚ ትሕቶ ናብ ጅቡቲ ከይዶም እዮም ክሓቱ ነይሮም ንኤርትራ ከምኡ ዝበሃል እውን ኣይመሃለዎን በቲ ግዛእታዊ ዴፊኒሽን ዝብሎ ግን ኩሉ ግዜ ሓይሎም ናባና እዩ ስለምንታይ ከምኡ ኮይኑ ዓለም ለኸ ንኤርትራ እንተሃሪምና ሓንቲ ኣይትብለና ዝብል ኣረዳድኣ ስለ ዘለዎም እዩ ኤርትራ ኩሉ ግዜ በቲ ዓለም ለኸ ኣሉታዊ ስእሊ ስለ ዘለዋ ንኤርትራ እንተሃሪምና ምሳና ጠጠው ክብሉ ዝኽእሉ ሓይልታት ክህልው ይኽእሉ እዮም ዝብል ካልኩሌሽን ስለ ዘለዎም ጥራይ እዩ ከዚህ ውጪ ከምዕራቡም ከምስራቁም ተባብረን ሀገር መገንባት ነው የምንፈልገው። እኛ ቅጥረኞች አይደለንም። ለሆነ ግሩፕ ተቀጥረን በስሙኒ ተገዝተን የሆነ ግሩፕ አጀንዳ የምናራግብ ቅጥረኞች ሳንሆን አርበኞች ነን። ኢትዮጵያ መገንባት እንፈልጋለን። ይሄን እንጂ ንሕና ብካልኦት ዝተቆፀርና ይኮና ንብል ኣሎ በዓልካ በልካ እምበር መንደ ዝዳፍሉጥ ነገር እንድዩ ኣብ ጅቡቲ ኬድካ ክትካሬኻ ኣብ ደገ ባሕሪ ተኻሪኻ ትጥቀም ኣለኻ ራይት ንበርበራ ከድካ ድማ ብጥሕሮ ጥቀም ከም ዘይኮንካ ካ ተፈሊጥ ኣሎ ኣብ ደገ ባሕሪ ይኮነ እቲ ዕላማ ናትካ ሰራዊት ክትድሕር ኮይኑ እቲ ዕላማ ናትካ ፋይን ኣብ ሶማሊላንድ ከም ድሌትካ ኣነ ብናተይ መረዳእታ ልኡላውነት ናይ ሶማልያ ክደፈር ኣይደልን ግን ኣብ ናይ ካልኦት ጉዳያት ኢኻ ድማ ከም ናትካ ጌርካ ክዛረብ ኣይትኽእልኻ ኣብ ጉዳይ ናይ ኤርትራ ግን ኤርትራ እንተዘይደልያ ክትበካ ኣይትኽእልን እያ ሲምፕል ኣስተት ሶ ኤርትራ ኣይደልየቶ እንትናቶም ኣካይዳ ውሕጥ ዋይትን ክብል ያከበረ ማንም ሀገር በከፍተኛ ደስታ
በከፍተኛ ደስታ አብረን መስራት እንፈልጋለን። አሁን ከኤርትራ ጋር አንዳንድ ወሬ ይነሳል። እንፈልገው ሰላም ነው። ከዛ የከፋ ነገር ካልመጣ በስተቀር በእኛ ኢኒሼቲቭ በኤርትራ ወንድሞቻችን ላይ ምንም ነገር አይፈጸምም። ጅቡቲ እዛ ዘረባ እዚኣ ጥራይ ስምዑዋ። እዛ ዘረባ እዚኣ ንኣብነት ንብዙሓት ሰባት ተረጋግፅ ዘረባ ኮይና ክትስማዓና ትኽእል እያ። ምስ ኤርትራ ዝኾነ ነገር ክንገብር ድሌት የብልና ብኣና ዝበገስ ዝኾነ ይኹን ፀገም ኩሉ ይኮነን ዝብል ዘረባ ብኩሉ ከተሽርፎ ትኽእል ኢኻ። በቲ ሓደ ሰላም ተዝደሊ ነይሩ እዚ ዝገብሮ ዘሎ ዓንዳር ዘረባ ኣማ የድልየን። ስለምንታይ እቲ ናይ ኤርትራ ምስ ኤርትራ ዘሎ ኤስካሌሽን ካብ ጉዳይ መንግስቲ ኤርትራ ሓንቲ ቃል እውን እንተኾነት ኣንጻር ኢትዮጵያ ተዛረበ ሓንቲ ቃል እውን እንተኾነት ኣካይዳ እውን እንተኾነ ኣንጻር ኢትዮጵያ ዝገበረ የብሉ የስ ንረብሓናቱ ምስ ደለዮ ሃገር ክሻረኽ ክእል እዩ። ኢትዮጵያ ምስ ደለየት ሃገር ምስ ትሻረኽ ኣላ ምስ ገሊኦም ትኾነ ኣላ። ኤርትራ ድማ ምስ ደለየቱ ምስ ግብፂ ድያ ክትሻረኽ ምስ ሶማልያ ድያ ምስ ቻይና ድዩ ምስ ካልእ ድሌታ እዩ። ግን ኣንጻር ኢትዮጵያ ዝወሰደቶ ዲፕሎማስያዊ ስጉምቲ እውን የለን። እንታይ ግን ዝብል ዘሎ ምስ ኤርትራ ዝኾነ ክንደይ ግዜ ብዛዕባ ኤርትራ ትዛረብ ዘሎ ኤርትራ ድማ ደይ መደይለያ ኢግኖር ጌራቶ ዘላ እቲ ኢግኖር ዝገብረቶ እዩ ዘይተዋሕጠሉ ዘሎ። ካልእ እንታይ ይብላ ኣሎ ምስ ኤርትራ ፀገም ክንፈጥር ድሌት የብልና መደብ የብልና። እዚ ዘረባ እዩ። ዘረባን ተግባርን ክትርኢ ከለካ ድማ ከተመዛዘን ኣለካ። ተግባራት ናቱ እንታይ እዩ ዝገብር ዘሎ? ብተደጋጋሚ ንኤርትራ ንምቕስቃስ ፕሮፓጋንዳ ይነዝሕ ኣሎ ብናሽናል ቲቪ ናቱ ኣገለገለ ክፋል ኤርትራ ኣካል ናይ ኢትዮጵያ ዝገበረ ካርታ ኣብ ቴሌቭዥን ናይቲ ሃገር ተራእዩ ነይሩ። ይቕረታ ይተሓተተሉ እዚ ሰብ ብተደጋጋሚ ዓንዳር ዝኾነ ኣካይዳ ወይ እውን ንሶም እቲ መንግስቲ ብትክክል ዝፈልጦም ኣክቲቪስትስ ፖለቲከኛታት ማለት እዩ ብትክክል ዝፈልጦምን መዳልያ ዝሽልሞም ዘለዎ ሰባትን ኣንጻር ኤርትራ ርኡይ ዝኾነ ገሰት ናይ ልኡላውነት ትዛረብ ኣለዉ። ነዚኦም ጠጠው ከብሎም ካለ ሰላም ተዝደሊ ነይሩ ፈድም ኣለኹ ተራ ሰባት ዩቱበርስ ገለመለ ተዛሪቦም ፋይን መንግስቲ ዝፈልጦም ድምፂ ናይ መንግስቲ ዘውፅኡ ዘሎ ሰባት ክምኽሉ ከለዉ ግን ጠጠው ከብሎም ካለ ግን ኣይገብርን እዩ። ስለዚ ብተደጋጋሚ ከም ንሪኦ ዘለና ኣብይ ኣሕመድ ቃላት ከምዚ ምስ ኤርትራ ዝኾነ ይደልኒ ዝብል ዘለኹ እውን ኤርትራ ኣከምኡ ንኸይተኣቱ ንዓለም ንምእማን ንዓይ እምበር ኣይ ቲንክ ብወገን ኢትዮጵያ ቀሊል ነገር ክኸውን ከም ዘይክእል ዘነፃፅር ብዙሕ ነገራት ንዕዘብ ኣለና። እንኳን እኛ ልንረብሽና ልነካቸው ቀርቶ የሚነካቸውም ካለ አንቀመጥም። እነሱ ከተነኩ እኛ የለንም። ሶማሌ በሺ የሚቆጠር ሰው ነው እኮ የሞተብን። በሺ የሚቆጠር ሰው እኮ ነው የሰዋ ነው ለጋራ ሰላም ብለን። አሁን የምንፈልገው እሱ ነው። ሶማሌ አካባቢ መስከን፣ መረጋጋት፣ ናሽናል ኢንትረስት ማስቀደም እንዲችሉ ጊዜ ሰጥተናል። እንታገሳለን። ቀልብ እንዲገዙ ሰብር እንዲያደርጉ እንታገሳለን። ግን ኢትዮጵያ የማይናወጥ ብሔራዊ ጥቅም አላት። ዓለም ዛሬ ይስማ። የቀይ ባህር አክሰስ ሰላማዊ በሆነ መንገድ ኢትዮጵያ ያስፈልጋታል። በዚህ ጉዳይ አመሰግናለሁ። በዚህ ጉዳይ ሻይ የምናደርግ የምንደብቅ ይመስለው ካለ ተሳስተዋል። በጦርነት አንፈልግም፣ በኃይል አንፈልግም። በቂ ሪሶርስ ነው። በማንኛውም ህግ በማንኛውም የአገር ልምምድ ኢትዮጵያ ይገባታል። ብዙዎች እኮ ነውር ነው ይላሉ። 120 ሚሊዮን ህዝብ መቆለፍ ነውር ነው ይላሉ። አንዳንድ የተገዙ ኢትዮጵያውያን ባይገባቸውም እዚ እትሪእዎ ዘለኹም ዘረባ ክርዳእኩም ክኽእል ኣለዎ። ዋይ እዚ ኩሉ ብርቱዕ ዝኾነ ጣቕዒ ዘምፅኣሉ ዘሎ ኤግዛክትሊ እዚኣ እቲ ዕላማ ድማ ክርዳእካ ክኽእል ኣለዎ። እቲ ህዝቢ እዚ ስለምንታይ ክንዲ ዘየጣቅዕሉ ኣለዎ? ኤግዛክትሊ ልኡላውነት ናይ ካልኦት ሃገራት ንክደፍር እኳ እዩ ዝፍክር ዘሎ ማለት እንካን ሃባኒ ንዕዳጋ መኺዱ ንዕዳጋ ከይድኩም ኣብ ከተማ ትኸዱ ኣብ ዕዳጋ ሓንቲ ክዳን ደልየካ ኣለኻ ነዛ ክዳን ደልየ ኣለኹ ተድልየኒ ኣነዓይ ወይ እውን ዳሓን ኣብ ፋርማሲ ኺዱ ኣብ ፋርማሲ ከይድኩም ነታ መድሃኒት ሓኪማ ዝዝልካ ዘሎ እዩ። ነዛ መድሃኒት እዚኣ ክትገዛ ደልየካ ኣለካ ግን ክትገዛ ኣለካ። ነታ ሓኪም ግንታይ ነታ ፋርማሲስት ግንታይ ትብሎም ኣለካ ኣነ ባሽኮት ክበካየ ወይ እውን መኪና ወይ እውን ክዳን ክበካየ ነዛ ከኒና ሃበኒ ትብሉ። ንሱ ግን ኖ ኣነ ይደልኒ ገንዘብ ሃበኒ ገንዘብ ክበካየ ንስኻ ድማ ከኒናካ ትወስድ ኣነ ንግዲ ብገንዘብ እየ ክገብር ዘለ ይልካ ኣሎ። ኖ ግድን ኣነ ስድራ ቤት ኣለውኒ ክነብር ኣለኒ ክሕግዝ ኣለኒ ብዙሕ ተፅዕኖ ኣለኒ ተዘየለ ድማ መዓዝ ስድራ ስለ ዘለውኒ ግድን ክትበኒ ኣለካ ኣነ ነዚ ክበኪ እስኻ ነዚ ትበኒ በዓል ትጓን ኖ ኣነ ዝደሊ ባሕሪ ናተይ ተደሊኻ ናተይ ከኒና ተደሊኻ ናተይ መርፊ ተደሊኻ ገንዘብ ሃበኒ ክበኪ
ኤግዛክትሊ ከመይ ዝብልዎ ዘለቶም ካልኦት ነገር ንስኻ እንታይ ትደሊ እንታይ ፀገም ኣለካ ንዓኻ ይዝምልከት it's not our business እዮም ዝብልዎ ዘለዉ ማትና ቢዝነስ ኣብቲ ገባሕርና እና እዩ ስለዚ ንሕና ብንደልዮ መንገዲ ኢና ከነፍቅደልካ ንኽእል እምበር ንስኻ ብትደልዮ ንዓኻ ብዝምችኣካ ኣይኮነን የስ ከምቲ ናትካ ማይ ወይ እውን ኤሌክትሪክ ክደሊ ከለኻ እንካ ሃባ ብገንዘብ ዝኾነ ከምኡ ድማ ቡናትካ ብንካን ሃባን ገንዘብ ሂብና ኢና ንኽበሎ ዘለና ስለዚ ንሕና ብንደልዮ መንገዲ ድሓር ከዓ ከም ባህሊ ኤርትራ ዝኣመሰለ ሃገራት ወተሃደራዊ ቤዝ ንኢትዮጵያ ከተፍቅድ ኣይትኽእልን እያ ትማሊ በሰላ ስለ ዘለዎ እዚኦም ሰባት እዚኣቶም ኣይኮነን ኣሜሪካ ብዘይ መሬቶም ከለውን ሽግር ስለ ዝኾነ ስለዚ እቲ ዘረባ እቲ ዘለዎ ሞራል እንታይ ዓይነት ደገፍ ይረክብ ኣሎ እቲ ኩነታት ካብዚ ካ ተበጊስካ ክትስተውዕለሉ ዘለካ ብሓፈሻ ግን ኣብይ ኣሕመድ ነዚ ኩነታት እዚ ኣትሪሩ ክሰርሓሉ ምዃኑን ኣበርቲዑ ክሰርሓሉ ምዃኑን እዩ ዝፍክር ዘሎ ድምፂ ናይ ህዝቢ ደገፍ ከም ዘምፅኣሉ ዘሎ ፈሊጥና ድማ ነዚ ክደፍኣሉ ምዃኑን ክሰርሓሉ ምዃኑን እዩ ዝነግሮ በማንኛውም ህግ በማንኛውም የአገር ልምምድ ኢትዮጵያ ይገባታል ብዙዎች እኮ ነውር ነው ይላሉ 120 ሚሊዮን ህዝብ መቆለፍ ነውር ነው ይላሉ አንዳንድ የተገዙ ኢትዮጵያውያን ባይገባቸውም ወይኛ ወይ ልጆቻችን ያሳኩታል ጥርጣሬ የለውም ዛዘርባ ሰበክ ማለት ንሕና እንተ ዘይገበርናዮ ወይ ንሕና ወይ ደቅና ክገብርዎ እዮም ዝንታይ ማለት እዩ ሎሚ ተደይሰለተ ጽባሕ ንጎ ውግእ ክንጅምር ኣልኩም ኢና ሎሚ ከፊልኒ ስለ ዘሎ ውግእ ክጅምር ኣይክእልኒ ጽባሕ ንጎ ግን ተጥዒምኒ ውግእ ክጅምር እዩ ስለዝታይ ማለት ንካልኦት ሃገራት መጠንቀቕታ እዩ ዝህበን ዘሎ እዚ ዋርኒንግ እዩ ኣግሬሽን እዩ ናይ ግዜ ሕቶ ዳ እምበር ብሓይሊ ክንወስዶ ንኽእል ኢና ዝብል ብከምዚ ዓይነት መንገዲ ነቲ ህዝቢ እንድሕሪ ዝጉስጉሰሎ ንፓርላማ ዝጉስጉሳሎ እዚ ፅልዋ ክፈጥር እዩ ንመፃኢ ማለት እዩ እዚ ዘላቒ ዝኾነ ሰላም ክትገብር ኣይትኽእልኒ ኢኻ ካልእ ኣፍ ደገ ባሕሪ ዝኸልከሎም ሃገር የለን ኣክሰስ ክህልዎም ይኽእል እዩ ብዝተፈላለየ መንገዲ ከምቲ ካልእ ነገር ዝኾነ ንሱ ግን ወተሃደራዊ ቤዝ እዩ ዝደሊ ዘሎ ከዲኹምለኹ ወተሃደራዊ ቤዝ ልኡላዊ መሬት ናይ ሃገር ክቋፀር እዩ ዝፍትን ዘሎ ስለዚ እዚ ንባዕሉ ነብሱ ዝኻኣለ ኩነታት እዩ ኣብዚ ጎኒ ጎኒ ከነንብቦ ዘለና ነገራት ኣሎ ሓደ ኤርትራ መንገዲ ኣየር ኢትዮጵያ ከምዚ ይዓፅወት እዚ ኣብ ዝሓለፈ ብዝተፈላለየ መንገዲ ዝወፅእ ዝነበረ ሓበሬታ ካብ 2 ሶርስ ዝመፀ ነይሩ እንተኾነ ኤርትራ ዓፅያ ዝብል እውን ኣይነበረን መንገዲ ኢትዮጵያን ኤርላይንስ ንኤርትራ ኣቮይድ ገብራ ከም ዘሎ ንትክል ኣየር ናይ ኤርትራ ይገድብ ከም ዘሎ እዩ ዝነግር ግን ኢትዮጵያን ኤርላይንስ ብዘውፅኦ መንገዲ ኤርትራ ከምዘይ ዓፅወቶምን ከምዘይተኸልከሉን ዝገልፅ ሓበሬታ ፅቡቅ እዩ እዚ ኣነ ብናተይ መረዳእታ ፅቡቅ እዩ ኤርትራን ኢትዮጵያን ኣብ ዝገደደ ወጥሪ ከኣትዋ ድሌት የብለይ እንተኾነ እቲ ዓንዳር ኣካይዳ ናይ ኢትዮጵያ ከም ንሪኦ ዘለና ቀሊል ክኸውን ከምዘይኮነ ክንርኢ ኣለና ካልኣይ ኣብዚ ነዛ ጉዳይ እዚኣ ሓደ ሰብ ፅሒፍዋ ነይሩ ኣነ ተመሳሳለ ፅሒፈ ነይረ ፕራይም ሚኒስተር ዝብሎ ዘሎ ነገር ኣቃሊልካ ዝረአ ኣይኮነን ምናልባት ሎሚ እንተዘይሰለጠና ፅባሕ ንጎ ክሰልጠና እዩ ከምቲ ሃይለ ስላሴ ቀደም ዝበሎ ድሓር ደቅና ዝገበሮ ዝበለ ሎሚ እንተዘይተጀመረት ውግእ ድሕሪ ፅባሕ ክንጅምሮ ኢና እናበለ ቀፃልነት ዘለዎ ኩናትን ዕግርግርን እዩ ዝዕድም ዘሎ እዚ ድማ ማንም ሰብ ከስተውዕለሉ ዘለዎ እዩ ኢትዮጵያ ግን ኣብይ ኣሕመድ ግን ምናልባት ናቱ ዘረባ ፅኒሕና ክምለሰሉ ኢና ተርኒ ዝኾነ ተቃውሞ እውን የጋጥሞ ከም ዘሎ ክንፈልጥ ክክል ኣለና ኩሉ ህዝቢ ዝድግፎ ዘሎ ተጣቅዑሉ ኩሎም ዘጣቅዑሉ ዘለዎ ይመስለኩም ስምዑ ኣብዚ ነበሩ ነገር ግን እነዚህ ጥያቄዎች ስላልተመለሱ ከዛ ብዙም ለየት ያለ ጥያቄ አይደለም የምንጠይቀው የተቀራረበ ጥያቄ ነው ማለት ነው ምክንያቱም ችግሮቹ እየተባባሱ ስለመጡ በመላው ሀገሪቱ ያለው ጅምላ የንጹሃን ግድያ ህገወጥ ጅምላ እስር እገታ ጾታዊ ጥቃት መፈናቀል ከፍተኛ የኑሮ ውድነት አግባብ ያልሆነ ቤቶች ፈረሳ ያኔም ነበረ አሁንም እንደ ኣብቲ ፓርላማ ገለ ካብቲ ሕቶታት ዝቐረበሉና ኣቢ ኣብቲ ሃገር ብዙሕ ሽግር ከም ዘሎን እዚ ድማ ካብ ሕጊ ወፃኢ ምእሳር ምቕታል ሽግር ዕግርግር ከምኡ ድማ ኣብቲ ከተማታት ብፍላይ ኣብ ኣዲስ ኣበባ ነዚ ኮሪዶር ልምዓት ተባሂሉ ዝግበር ዘሎ ብዙሕ ህዝቢ ካብ ሕጊ ወፃኢ ገዛውቱ ኣባይቱ ይፈርስ ከም ዘሎን መፍትሒ ይወሃቦ ከምዘየሎን ብዙሕ ሽግር ከም ዘሎ ነዊሕ ሊስታ ይዝጠቅስ ነዊሕ እዚ ንባዕሉ ነቲ ኣቢ ከምቲ ንሱ ዝዛረቦ ዘሎ ዘይኮነ ድምፂ ናይ ህዝቢ ካልእ ምዃኑ መናባብሮ ክብሪ ሽግር ኣብቲ ዓዲ ዘሎ ክሳዕ ክንደይ ነቲ ህዝቢ ይስምዖ ከም ዘሎ ክንሰምዕ ኣለና እንደቀጠለ ነው ተጠናክሮ እንደቀጠለ ነው በአሁኑ ሰዓት በመላ ሀገሪቱ ከፍተኛ የህዝብ ብሶት አለ በተለይም በአማራ ክልል ያለው ችግር ደግሞ አጠቃላይ የሀገሪቱን ኢኮኖሚና ማህበራዊ ህይወት ምስቅልቅል እንዲሆን ያደረገ ነው በአማራ ክልል የመንግስት ኃይሎች እስታውን ለመቆጣጠር በሁለት ወር ጊዜ ውስጥ እንደሚቆጣጠሩት ነበር ዘመቻ የጀመሩት ነገር ግን ይሄው ከአንድ ዓመት በላይ ሆነ ችግሩ የበለጠ እየከፋ ሄደ እንጂ እየተሻሻለ አይደለም
አሁንም ንጹሃን ዜጎች በከባድ መሳሪያና በድሮን እየሞቱ ነው። I'm sure Abiy Ahmed እዝኒ ደግፊ ደስምዖ ዘሎ ብፍላይ ክልል ኣምሓራ ዝግበር ዘሎ ህዝቢ ሰላማዊ ህዝቢ ብዙሕ ዕንወትን ውድቀት ሞትን ሽግርን ስቃይን ኣጋጢሞ ከም ዘሎ ኣብ ብዙሕ ከባቢታት ናይ ክልል ኣምሓራ ትምህርቲ ጠጠው ኢሉ ከም ዘሎ ቆልዑ ይመሃሩ ከም ዘየለውን ብድሮናትን ብካልእ ኣፅዋርን ግዳይ ናይቲ ዝግበር ዘሎ ኩነታት ኮይኑ ከም ዘሎ ንክልተ ወርሒ ተባሂሉ ተፈኪሩሉ ዝተበገሰ ኩናት ንልዕሊ ዓመት ቀፂሉ ከም ዘሎን ኣብዚ እዋን እዚ እውን ኣብዚ ቀረባ ዝኾነ ይኹን መፍትሒ ዝርአ መፍትሒ ከም ዘየለ እዩ ዝንገር ዘሎ እዚ እቲ ኩነታት ኣቢይ ኣሕመድ ከም ዝፍክሮን ዝዛረቦን ዘሎ ዘይኮነ እቲ ኩነታት ኣብ ተግባር ዝተረማመሰት ሃገር ዝተመቃቀለት ሃገር ዝቃሓረ ኣብ ንሓድሕዱ ዝቃሓረ ህዝቢ ኢና ንርኢ ዘለና። ሲቪል ተቋማት የሆኑት ጤና ጣቢያዎች፣ ትምህርት ቤቶች እየወደሙ ነው። በአዲስ አበባ በአማራ ክልልና በተለያዩ አካባቢዎች እስር ቤቶች የተጨናነቁት ያለ ፍርድ በታጎሩት አማራዎች ነው። የኛ የምክር ቤት አባል አቶ ክርስቲያን ታደለን ጨምሮ የክልል ምክር ቤቶች አባላት ሳይቀሩ ኣምሹር ዘሕዚ ሕቶ እዚ ኣተሊሳ ነዊሕ ስለ ዝኾነ ርእሱ ሕሚምዎ ከም ዘለዎን እንታይ መልሲ ከም ዝሃበሉ ክደልየልኩም ክፍቲ ነይረ እኳ ነዚኣ ጥርዮም ኮሪፆም ኣብ ድማ ነይሮም ናይ ብሓቂ ርእሱ ይሃሪሞ እቲ ኩነነት ድማ ንስዩ ተሊስታናቱ ነዊሕ እዩ እቲ ክስናቱ ግን ተመሊስና ክንሪአና ኣካል ኣጋጣሚ ድማ ወታደራውያን መኮነናት ኣብ ዝገበረዎ ዘረባ አቢይ አሕመድ የሆኑት መንግስትናቱ ከም ዘጉርዕ ገረማهم ዘለው ይዝንገር ጅንኮ ጫማውን አውልቆ እፎይ ያለበት ጊዜ የለም። በተለይም ይሄን 4 ዓመት። ጤና ይስጥልን አድማጭ ተመልካቾቻችን፣ የሰዓቱን ዘገባዎች ይዘን ተገኝተናል። አብራችሁን ቆዩ። ጄኔራሏ መከላከያ ሰራዊት አላስፈላጊ መስዋዕትነት እየከፈለ ነው አሉ። ሰራዊቱ ባለፉት 4 ዓመታት እረፍት ማግኘት አልቻለም፣ ሻወር መውሰድ፣ ጫማ መቀየር፣ ቀዝቃዛ ውሃ መጠጣት አልቻለም ሲሉ መከላከያ ሰራዊቱ ናይ ሰራዊት ናይ ኢትዮጵያ ዝኾነ ኣብቲ ናይ በዓልቲ አይ ቲንክ መዓልቲ ናይ ሰራዊት ኣለዎም ቅድሚ ክንደይ መዓልታት ዝገብርዎ የመከላከያ ቀንዲዮም ገለ ዝብልዎ ኣብኡ ዝተገበረ ነይሩ እዮም ዝብሉ ዘለዉ ሰራዊት ናይ ኢትዮጵያ ማይክ ሰቲ ሻወር ክገብር ክዕርፍ ዕድል ኣይረኸበን ኣሎ ዝሓለፈ 4 ዓመት ብኩናት ናይ ትግራይ ካብ ዝጅምር ማለት እዩ ክሳብ ሕጂ ካብ ኩናትን ሞትን ዕግርግርን ክዕርፍ ዘይከኣለ ሰራዊት እዩ ዘሎ እዚ ድማ ሰራዊት ሕማቅ ወይ ገለ ዘይኮነስ ፖለቲካዊ ውድቀት ኣጋጢምዋ ከም ዘሎ ሃገር ዘርኢ ኩነታት ኢና ንርኢ ዘለና። አቢይ አሕመድ ክንምንታይ ዲስኮኔክት ዝኾነ ራእይ ወይ እውን ዓወት ከም ዘለዎ ክዛረብ ተፈተነ እቲ ኩነታት እቲ ተግባር ንሪኦ ዘለና ዓይንና ንሪኦ ዘሎ እዝና ትሰምዖ ዘሎ ኩነታት ሪና ትማሊ ኣስካዕካዕ ኩናት ስቃይ ዘለዎ ኩነታት ኣብ ትግራይ ን2 ዓመት ቀፂሉ መዓት ህዝቢ ሕሰብ ረኺቡ መዓት ሞትን ስቃይን ኣጋጢሙ ንሱ ወዲኡ ኣይሶመን ኣይሳልሲ ድማ ኣብ ኣምሓራ ተደጋጋሚ ንርኢ ኣለና ዝሓለፈ 5 ዓመት እውን እንተኾነ ድማ ኣብ ኦሮሞ ካብ ቅድሚ ናይ ትግራይ ጀሚሩ ክሳብ ሕጂ ዕግርግር ሞት ትምህርቲ ናይ ዕድል ናይ ትምህርቲ ዝተነፈጎ ህዝቢ መዓት ሽግር ዘለዎ ኣብ ክልል ሶማል ተመሳሳሊ ወላ እውን ነዳዲ ረኺባ እንተላ ወይ ጋዝ ኣለዋ እቲ ሃገር ተተባሃለት ብሰንኪ ትዕጡቕ ጉጅለ ናይ ኣብ ክልል ሶማል ዘሎ ዝኾነ ይኹን ኢትዮጵያ ነቲ ፀጋታታ ንኽትምዝምዝ ዘኽእል ኩነታት ከም ዘየለ ስለዚ እዚ መንግስቲ ኣብ ኢትዮጵያ ዘሎ ኣብ ጋምቤላ ከምኡ ዓይነት ተቃውሞ ከም ዘሎ ኣብ ካልኦት ወገናት ናይ ኢትዮጵያ እውን ተመሳሳሊ ሽግር ከም ዘሎ እዩ ዝንገር ዘሎ እዛ ቪድዮ እዚኣ ብመንግስቲ ናይ ኣቢይ ብዝለዓለ ክትእለ ከም ዝተወሰነን ከምኡውን ነቶም ሰባት እዚኣቶም ብተሪር ዝኾንን መግለፂ ከም ዝተዋሃበ እዩ ዝንገር ዘሎ ኣብዛ ቪድዮ ከም እናበለ ዝገልፅ ስለዚ አቢይ አሕመድ ክንምንታይ ክፍክር ይፍትን ኣሎ እቲ ውሽጣዊ ፀገም ናቱ ግን ጎቦይ ኮይንዎ ዘሎ ነዚ ውሽጣዊ ፀገም እዚ መፍትሒ ስለ ዘይብሉ ንክፈትሖ ዓቕሚ ስለ ዘይብሉ ንኣብነት ናይ ኮሪዶር ልምዓት ኢሉ ሰርሒዎ ዘሎ መዓት ቅርሕንቲ ኣብ ልዕሊ ህዝቢ ይፈጢሩ ዘሎ መዓት ቅርሕንቲ ከም ዝብለኩም ዘሎ መዓት ቅርሕንቲ እዩ ዘሎ መዓት ድኻ እዩ ተገሊፉ ዘሎ ካብቲ ቦታት እዚ ድኻ እዚ ካልእ ቦታ ኣበይ ክወሃቦ እንታይ ክግበረሉ ብዛዕባኡ ዝኾነ ይኹን ዝረብ የለን ነቲ ተገይሩ ዘሎ ፅርግያ እናገበሩ ቱሪስት ክመፁና እዮም ገለመለ እዮም ዝብሉ ዘለዉ የስ ክመፅዎም እዮም ብርግፅ እቲ ማርኬቲንግ ኣግሬሲቭ ማርኬቲንግ ይገብርሎ ኢቨንትስ ይገብርሎ ፅቡቅ እዚ ሕማቅ ኣይኮነን እቲ ህዝቢ ካብኡ ተጓሒፉ ዘሎ ወይ ተኣልዩ ዘሎ ናበይ ክኸይድ እንታይ ክግበረሉ እቲ ፓላሶታት ዝስራሕ ዘሎ ናብኡ ክእትዎ እዮም ተልካኒ ኣካምበለ ምክንያቱ ገዛ ክራይን ገለመለን ክቡር እዮም ስለዚ መብዛሕትኡ ድኻ ኣብ ንእሽተይ ገዛ ናይ ዚንጎ ተፀጋጊዑ ዝነብር ዝነበረ ኣብ ቪላታት ኢቲኻ ገዛ ክራይ ንዑ ዝኸውን ኢንካ ምስ ናይ ሕጂ ምንሃር ዋጋታት ክኽእሉ ኣይኮነን ብሓፈሻ ኣቢ ግን ብዛዕባ ናይ ድኻታት ዘገድሶ ኣይኮነን ድኻታት እናኣለኻ ድኽነት ከም ተጥፍእ ዘለካ ኣክት ክትገብር ክትክእል ኣለካ ስለዚ እቲ ፖሊሲ ንድኻታት ኣሊኻ ድኽነት ምውጋድ ዳኣ እምበር ንድኻታት ምሂርካ ኣማዕቢልካ
ها من قد حبتي زفتروا له من قد يلا باي ذا واي انت ما نسينا من دخاي وقلنا كالي بملو ولا ونا بتمرتز تعرف سلو كله نفس سراويت خيط كم زلو يزكبر زلو يدبال بس حزب الناس لو زبلو نسراوي زخون سب كسونو زخولو يوم يلكاك تزربايت خلنا حتى بزلا بوغيرنا نبي ኤርትራ ዘግሪና አንዳንድ ኤምባሲዎች ቀጥ ብለው የኢትዮጵያን ሀብት የመዝረፍና የውጭ ምንዛሪ ቢዝነስ የሚሰሩ ኤምባሲዎች አሉ። ስራቸው ይሄ ሆነ። እነሱ ላይም ጥብቅ ክትትል ይደረጋል። የማይታረሙ ከሆነ እርምጃ ይወሰዳል። ጤናማ ዝምድና የማያደርግ ማንም ኤምባሲ እኛ አንፈልግም። እኛ አንፈልገው ጤናማ ህጋዊ ስርዓት ያለው መንገድ የሚከተል ብቻ ነው። ያን ስራ የሚሰሩ ነገር እንዳናበላሽ የታገስናቸው ሶ ታይምስ ብሉ ዘለው ዳርጋ ናብ ኤርትራ ዝተኮረ ዝጥቀሙላ ዘለው እዚያ አገረ ካብቶም ካድረታት ናቱ እዚያ ኤምባሲታት አለው ብጸሊም ገንዘብ ካብ ኢትዮጵያ ዝወሰኑ ዝብል መጀመሪያ ብዙሓት ሓደ ዘይኮነ 234 አክቲቪስት ሰነዝራዎ አበይት ብዙሕ ፈለወር ዘሎ እታክሲ በቀጥታ ናብ ኤርትራ ገይሮማ ኤርትራ ከም ትገብር ዘላ ብምባል ናብ ኤርትራ ገሶም ክጠዋዊዋ ዘረባ ንሰማዕ ኣለና መንግስቲ ኤርትራ ግን ሕፅር ዝበለት መልሲ ይብዎም ዘሎ ንኩላቶም ሓንቲ መልሲ ይብ ዘሎ ንኩልና እውን ኣገዳሲት መልሲ ያስምዑ ኣብዚ ጋዜጣዊ መግለጺ ኣብ ዝቐረባ እዋናት ብዛዕባ ማያትን መሳኹቲ ባሕርን ዝመሳሰሉ ኣርእስታትን ዝተባህለን ተባሂሉ ዝተባህለን ቀልቢ የብሉን ዘየስደምሞ ተዓዛቢ ከዓ የለን መንግስቲ ኤርትራ ከም ወትሩ ኣብ ከምዚ ዝኣመሰለ ጎደናታትን ማዕድታትን ከምዘይዕደም ደጋጊሙ እናረጋገጸ ንኹሎም ቅዱሳት ከይትንኮዩ ይምሕፀን ሚኒስትሪ ዜና ኣስመራ 16 ጥቅምቲ 2023 ኦኬ ጽብቕቲ መልሲ እዚኣ ንውሕዳት ካብ ቀንዲ ናይ ጽንዓት ቅያ ኽብርታት ንምዝኽኻር ብሓይልን ታዲዳትን ኣይርዕድን ኣይንበርካኽን ንሸጠፍን ዓሎቕን ኣይርዕምን ንወሽለኽለኽን ቆርመፅመፅን ክብረተይን ክብርታተይን ኣይሸይጥን ተጸበበ ኣይጭነቕን ተተረረ ኣይስነፍን ሰሪሐ ኣይደክምን ረሃፀይን ደመይን ህይወተይን ኣይበከኽን ክሳብ ዕላማይ ዝጭብጥ ኣይሕለልን እዚ ኽብርታት እዚ ኪኖ እምነትን መብፅዓን ኣባይታ ብግብሪ ተደጋጊሙ ዝተመስከረ ሕላገታት ባህሪ ህዝቢ ኤርትራ እዩ እዚኣ ኩሉ ግዜ ክዝክርዋ ዘለኩም እያ ካብ በቕፃል ሓንቲ ኣገዳሲት ፍፃመላ ኣብ ኤርትራ ፕሬዚደንት ሃገር ኤርትራ ሓደ ልኡኽ ናይ ኣፍሪካ ፍሪ ትሬድ በአፍሪካ ደረጃ ናፃ ዕዳጋ ከም ዩሮፒያን ዩኒዮን ዕዳጋ ንምግባር ዝግበር ዘሎ ሓደ ዓብይ ኢኒሽቲቭ ኣሎ ብዙሓት ሃገራት ድማ ፈሪማናሉ ዘለዋ እቲ ኣካል እቲ ናብ ኤርትራ ኣትዩ ምስ ፕሬዚደንት ሃገር ኤርትራ ተራኺቡ ከም ዘሎ እዩ ዝንገር ዘሎ ኣይ ሆፕ ኤርትራ እውን ኣብዚ ጉዳይ እዚ ኢዳ ክትሕውስ ምክንያቱ ኣፍሪካ ቪዛ ፍሪ ብዘይ ቪዛ ትንቀሳቀሰሉ ንንግዲ ንካልእ ምቹእነት ክህልዎ እንተኮይኑ ፍሪ ትሬድ ዝብል ዲል ክትገብር ክትክእል ኣለዋ ቀሊል ኣይኮነን ብፍላይ ካልኦት ሃገራት ዝዝውርዎ ኢንስቲትዩሽንስ ወይ እውን ትካላትን ማሕበራትን እንተለካ ኮይኑ ናፃ ኮይንካ ስትራቴጂ ንክትገብር ከቢድ ምዃኑ መንግስቲ ኤርትራ ፕሬዚደንት ሃገር ኤርትራ ኣነፂሩ ተዛሪብሎ እንተኾነ ግድንካ ክጅመር ስለ ዘለዎ ሽርክነት ክጅመር ስለ ዘለዎ በቲ ዘለካ ትጅምር ቀስ እናበልካ ድማ ለውጢ ትገብር መንግስቲ ኤርትራ ድማ ኣብዚ ጉዳይ እዚ ናቱ ኣስተዋፅኦ ክገብር ዝያዳ ግን ኣባልነቱ ወይ እውን ኣብቲ ኩነታት ኢዱ ክሕወስ ከም ዘለዎ ተስፋ ንገብር ብዝኾነ ወኪል ናይቲ ኣፍሪካ ፍሪ ትሬድ ኢኒሽቲቭ ናብ ኤርትራ መፅዩ ምስ ፕሬዚደንት ሃገር ኤርትራ ምስ ሚኒስትሪ ጉዳያት ወፃኢን ከም ዝተራኸበ ንርኢ ኣለና ፅቡቅ ተበግሶ እዩ ኣይሆፕ መንግስቲ ኤርትራ ድማ ኣብ ከምዚ ዓይነት ውድባት እውን ተመሊሱ እጃሙ ከበርክት ወላ እኳ ከምቲ ንሱ ዝደልዮም እንተዘይኮኑ ከምኡ ንክኾኑ ኣስተዋፅኦ ክገብር ኣለዎ እዛ ናይ መወዳእታ እውን ኣይኮነትን ኣብዚ ኣስከስምዋ ብተደጋጋሚ ሕንፍሽፍሽ እትፈጥር ዜጋ ብዛዕባ ኢና ክንሰምዕ ተዋሕዶ ትበሃል ቤተክርስትያን ወዲት ኣለዋ ስለ ትኽጠርሲ ከነፍርሰክ ኢና ንዓኸ ንምፍራስ ካነ ደይ ንገብሮ የብልና ካብቶም ንዓኺ ንእምነት ተዋህዶ ንምፍራስ ኢሎም ዝሰርሑ
كنقبره يبنا قفتم نعافي نأمنا توهذا نمفراس لهم تصرف قدامي عليه لو هاكوا قبابوري بلما أملا هذا يتحزننا هو عتياتو تحسات هو بهو متعصر مع عطري لنا اوكي ميركا يزدبرسي وأترف له حاخونا هو كم حاجة أسب إن يمنا جدا كجاجوية هو على سمعي ويا كمان سمعيتك تحسك تجاجي خنا جدا هو سمعيتك مالسي سمعيتك عغيرك تم زبزح حجي قدافي تبالت الزغن نقرينا ترى أنا حاكيو تم زبزح كلهم قاين باللمبر إذا السجر قبر صدماونا أو يجن دجمر ذلي لما عقب حق تتزارب كاس عقب بلوخا كنت يديم أششت قد در أنا يوم كوم جيرم قبر صدماونا تابع إرترالي إنا يدين فلت كوم تقبر ذلو قدي حق بابا عم نكر كلنا ما يتبالو أرجع هو حجي كم زخستاي بزي هايمانوت هايفلنا نحنا جن تم أب كمزي أبي إرتراب فلاي درانايو اللوهم ولا أبكال درانايو قبل صدمانا ترى أيدي فلت الصحفيهم سمتري دهونه كفو كفؤات يوصل خمس بحال ترى لبي ينبب عاف كم زبحال نزوم علم منينهم دينو تغدينهم غاغات حصين اب اكلاتهم اسيرهم اب عمت لعل 230 عمت معالتي اب صومن اب صلوتن زتصمدو ابوتات بدولن بمقننن اب معالتي حنساب زمغبو تطغو ويغاري عين زي بلوت ايتا كي صدق تبايلو كي فهم تبايلو كي مكر تبايلو عين زي بلوت ايتا تمغيبم تنفاسنا ناي املاح نفسنا ناي قدام يلوم نزمننو ابوتات كمزا مسألة سبيتي مونيكا تبهل قبرة خدماويان إلى بمصرافة نمولو ناي أرثوذكس توهاري بيتكريستيان دفرتن زفتني كمزا مسألة وانجلا سلام كوردوم أجبان تصرفو من تصيفو من زلا دبرتاتنا اتهم نحنا أمولو إرترا كهناتن دياقوناتن أبيات كريستياناتن زفرية تطغو بلعهم عين زي بلو انجرات مقيلهم أما عالت حانسا بلعهم 24 ساعات نزصليو منكوسات أبوتاتنا قبر السدماويان إلى صريفاتهم أغششتوني إلا نبزو نعان مملات يكون كل حجي الزارب زلقو هابا هالو قد الله يتقابو أنسر تستبهالي أبت جنب زلو أبقو أموراتات يكبو تستبهالي من إسايات دكنا كيف لطو بزي مستوعال بشم رخبو بزهان رخبنا يوم أبناكم زيادة أمثلة بوتا زعاسلو زلو انت عينت مرزي يبلعو كم زلو نعااتهم نمتنك أمبر نعاء اكزيابير يقنحيا اكزيابير يقنحيا صلوتهم ولدي ولد الله صلوتهم ولدي نبعاتهم ولدي هيك حرقاني إذا سبزيا أنتاي شكرا أنا كردانا يكلني إذا سبزيا كم جا عينتك أكايدا كم تغير نوي حاجة رزلا قل سبات ديكونس حزبية تصرفها بسعوك زي ولا تمال حسا تتقملوك على نترى زرباون حقيريو حقيرني كم زيوم عينة سبات بفلا يدما نهيمانوتات نهزبي أكيبا نخندي محبرسب حزبي أكيبا كتصرف بجاملة كتصرف سمعي له رياكت المقبار نايزي أنا بعلى زياتهم رياكت مقبار حزبي ممقال كفتري بمبالي ناشنال نبلونيرنا إذا سب زيادة بزيك على العالم عاد حد خد قربت كل الله way too much سبتت أمي موالو إذا سب زيادة بتساقم دما حجز تزاريباتو زلا شلل إذا عجت ولا سنتنا وفتك شد نفسان كودق يتسرع زلا خد بالك حجز ولا تكون كلام يعيلات I know أبكم يكون تاركم زبالة تيذكره شلل تبعيلا سلت خيزة لاقي next level أبدأ على درجة ناخذت يا خيزة حجر ما يفتح خيلا سلز مصد كم زي ورك مدالي حزاز مصد كوينة كم زي عين زرباتات كتزارب جميرة زلا أب نرويز غمات زبيرترا نزا سبزيا نحقق قربا يكبا اتمح بركم أبو زلو كالي سيترف أبنات كتقبرون كتكلا لك
نقول سب تصرف يقايو أب حق قرب يقبع تولد خليقة نهزب بجملة نهيمانو تصرف سبق كفو سب سلزخونه نتكفاتو بحقي خاطر رخابو لزلك دائما نايزيش نزي عبق بني حقي أبزم عبر على بزلو حقي ما بلا كرخاق بلازم تصبوا نقر فيديو نكبر زلنا evidence سلزخونه شفت سلزخونه ولا ون أبي أفترض ولا من قصة حرة دلوا مسجزي حزبك خاصة مخالف فلوتي من قصة شلال يبغى خالف سغلا مثلا أبناء هيمانوت درجة أكمل درجة وتشو نتزبي نممغقال حساب نسحوك تصرف تسمعه حساب نقله بهر حساب نبقله زلو حساب مس من قصة زلو تخون حساب نبتغينا فلوتي كان نبدليه تاخد كي تخليها نبت حاجة خيط كانت حاجة مصراف جن نحوارو مثلا هيتزم مكحار نمرسان زتقبلها مع الجندات يبزيو إذا سبزيا أبزيا قد دايزيا أنا يهوب زك هنون زم كهنون تبغى يرى ما تمحتينا مزلو نايب حق الحزبي نحنا كم زيلان نقدر كلمة أتكلم الحزب دما نحق كيلا نيسافر عليه ودبعت بزلو زاد اللي حق سلو يبن كامبين كقبل نخلينا كم زيوم عين السبعة شلل كبحالي بلو بتصبغ نقدر ما evidence شبته يبغى الناس بزلو نفسات كلا خلوا مغنياتون يا بالله مغنياتو تجاجي تجاجي خادمة نايس تجاجي خايو مقصعت لك تجاجي يقرأ بالو ليس بالين يقرأ بحال الله يخلفه حققني قريب لي نايت تزجبر كجبل كحسق كفر لك مقصعت خطوة كفر لك مغنياتو زي ما حرشبات لنا رجالنا بتتجاجامي نحن حبرة السب مورال حبرة السب مهرة كم فاشل تقصيريا مع التاوي بونكاف ليك حبرة السب مهرة زيا بفتشون كتحلف زي بالله قداي بينات سمعنا نسمع يوم بنزوم كعب كنت نستحت أصاقبر سلئي كحنتي ضرب الله سوق كنبلو عين قبعنا نزي كتاب متأرش عن كلهم كلالنا بفلاي أبو سائي زلهم بصعنا بوتات بصع أبونا مكاريس تمرحو ببصع أبونا مكاريس ببصع أبونا سندان تمرحو ببصع أبونا إلياس تمرحو ببصع أبونا باولوس تمرحو أبو سائي زلهم من أربعة على بساريت قريدنا كله يسألهم صباح نقول أولانا حزنا كوفي لنا نفتح مخالنا نشجرنا أأمن يا مغنياتو أمونغو ساعات أبونا مكاريسن ساعات أبونا شنودان زنبرون تما قريجات قد يدسدروك بحرفنا نقل قلالونا زيابي يخبر يمسكن سمو مستم بصانا بوتاتنا كل عالم زلون أو كنت صحينا كساب أتي على بساريت زقالة سلزي أبتحتيهم نزلوا كلاتهم أبتحتيهم زمحضروا كلاتهم قدامات زفريكم أبوتات ولدك هنا بيت كريستيان بسقات امكاز زولدتكم دقا عبزر خسات زي كيساتفو نفس وكفنا ددقنا خن معدن ددقنا خن قسسن نابزنا يرخصت تكسك يراتو زلا تزلا على أطياب نقر نترى سبكم مكتب له خلخاو كبيت زغنة نعبيت قداماتنا يرترى هذا كابتي نوح تعرف سلو كفالنا حبرة سبيا تحرم زلا زي ما نسبة يرترى أبي يحمو أبي كحمو ينقل زبل تارجت استقبل من أخت مخانو شللك بحال ما يقبوني نايهوب بتسبي ساويتو تقبيل نزا سبزيا أرحقي أبسحو زقب بقى مقصعتنا نخترك كقبر هايلومي أرسي بزح أرسي نيرو النقل نحن أبزكو دك فتنة أبكال أرسي كساب من الرغب تصبغنا تمنه لايك سبورت نبكالك كم زبس زمان اختزل أبكالك كم زبس هون قبر ونابلكو مزيا درفق قد فكمي أبكالي الرغبنا كما خي عينت كرطوي العب ويتبلت مسمس بالفتشم زيتبكلت من مولا كما خي عينت مع رأفال وزملت كوتشاف نبجاف خفطم زيتتنكفلت كنقارزو ششايكي بانديراي نامي تيتبغتي فناتيتين بعقلي على كحناي لناخي كما هرالو تايكي بانديراي تتمتمني